ወላ ሓደ ሰብ ግኢዝ ዝበለ የለን። ጊጽ፣ እዛ ጊጽሲ ሓደ ሰብ ጊጽ ኣይበላ። ኣነ ተሳዕቀ ኣይኮነትን፣ ኣነ ንዑ እዋ። እንተ ደኣ ኮዝኡ ቴኒስ፣ ዋላ ሓንቲ ከምዚኣ ኢሉ። ሽዑ መጽየ። መጽየ በድሕሪ መድረኽ መጽየ። ኣቺለ ንዓሞ እብለኒ፣ ንሕና ጠጠቢሕና ንበኩም፣ ንስኹም ክዳን ትኸድንዎን፣ ከመይ ገይሮም ክስሕቁ? ወዲ ወረምበላስ ይጽበየኒ ዘሎ፣ እሱ ግን ነጊሩኒ። እታ ንመለን ግን ሳንዲያጎ ተሰሚዕዎ። ነቦይ ስረ ዘይገበርኩሉ ገለ መለ ብላ ሓደ መዓልቲ ሽዑ፣ እሞ ደይ ንገዝእ ንብል፣ ዓቕሚ ኸኣ የብልናን መግዝኢ። ዕዳጋ ሕራይ ንኺድ ንግዝእ ኣሎ ንሃቦ ነቦ ዮሃንስ። ዳሕራይ ተማሃራይ መጺእዎ። እንታይ ኢኻ ጽሒፍካለይ ዘለኻ ኢልዎ። እንታይ ተንብቦ የለኻ? ኣየንበብኩዎን። ጽሕፈትካ ኣመሓይሽ ኢለካ ኣለኹ ኢልዎ። ዋእ፣ ናትካ እኮ እዩ ክመሓየሽ ዘለዎ። ንኣብነት ሓንቲ ድራማ ነይራትኒ፣ ለውጢ ትብል። ክትርጉምዋ ናብ እንግሊዝ፣ ናብ ገለመለ ይሓስቡ ነይሮም በዓል ኣለምሰገድ እውን። እወ። እታ ለውጢ እንታይ እያ ትብል? ኣብ ሓንቲ ዓዲ ሲ ብኢድካ ምብላዕ ክልኩል እዩ። ብኢዱ ኣይበልዕን እዩ ሰብ። ኣነ እንድሕር ጠምየ፣ ካልኣይ ሰብ ክጽዋዕ ኣለኒ። ንስኻ ንዓይ ትኾልሰኒ፣ ኣነ ንዓኻ ኮልሰካ። እወ። ዕንክሊል የብላ ነይሩ እቲ ዕንክሊል። ርእይዋ ሽዑ፣ ሽዑ ኣብ ከብዱ ኣትያ፣ ኣነስ እኮ ዕንክሊል ከየበልኩ እኮ ዓብየ ኢሉ። ንድሕሪት እዋ። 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 ዕንክሊል ኣነስ ከመይ ዕንክሊል ከየበልኩ ከምዚ ገለ ኢሉ ሓሲብዋ ከይዱ ሽዑ ቁራጽ ናይ ፊስቶ ሰሪሑ ዕንክሊል ገይሩ። ሰብ ከኣ ክሪኦ የብሉን። ዓቢ ሰብኣይ እዩ፣ እሱን ጭሕሙን ገሊኡን በሪሑ። በሪሑ ገለ ኮይኑ ገለ መለ እዩ። ሕጂ እንታይ ጀሚሩ? ወጋሕታ ሰዓት 4 ከብል እየ ይጅምር። ሽዑ እናፈተዋ ከይዱ። ቆቆሩብ ትንህረሉ፣ ወጋሕታ ትስእ ገለ መለ። ቆብዒ ስለ ዝነበረ ወድቕ ነይሩ እቲ ቆጽሊ። ሓሚማ ኸኣ ክሕማቕ ሰሚዕዋ። ሕጂ ኣነ እሲ ክመውት እየ ኢላ ነታ መሓዛ። እንታይ ኮንኪ ትሞቲ? እዘን ቆጽሊ ኣብ ኣእምሮይ መጺእኒ ዘሎስ፣ እዘን ቆጽሊ እወድቃ ኣለዋ። እታ ናይ መወዳእታ ቆጽሊ ክትወድቅ ከላ፣ ህይወተይ ምሳኣ ክትጠፍእ እያ ኢላታ። መርሓባ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ሎሚ ዓዲምናዮ ዘሎና ኣብ ስነ ጽሑፍ፣ ኣብ ድራማ፣ ኣብ ፊልም፣ ኣብ ስነ ጽሑፋዊ ኣበርክቶ ካብ ግዜ ብረታዊ ቃልሲ ኣትሒዙ፣ መቸም ክሳዕ እዚ ዝተወሰነ እዋን ድሕሪ ናጽነት ከኣ ኣብ ብርክት ዝበለ መራኸቢ ብዙሃን ብኣበርክትኡ ዝፍለጥ ገዲም ስነ ጥበበኛ ሚኪኤል በርሀ እዩ። ሚኪኤል በርሀ፣ ዌልካም፣ እንቋዕ ደሓን መጻኻ። ክብረት ይሃበለይ። ጽቡቕ። ሚኪኤል፣ ምናልባት ንተኸታተልትና ብርክት ዝበለ ድራማታት ኣፍሪኻ ኢኻ። ኣብ ግዜ ቃልሲ ይኹን ድሕሪ ናጽነት እውን ቀጺልካዮ ነይርካ። ኣብ ስነ ጽሑፋዊ ኣበርክቶ ኣለካ። ኣብ ኩሉ መራኸቢ ብዙሃን፣ ኣብ ጋዜጣ፣ ኣብ ሬድዮ፣ ዓምድታት፣ ብፍላይ ኣብ ጋዜጣ ሓዳስ ኤርትራ ከም ኣጋር ጋዜጠኛ ኮይንካ ብርክት ዝበለ ልዕሊ 300 ዝኸውን ጽሑፋት ኣብ ጋዜጣ ኣበርኪትካ ኢኻ። ኣብ ጋዜጣ ጥራይ ዘይኮነ ኣብ መጽሔታት፣ ከምኡ እውን ምስ ሳንዲያጎ ብምዃን ኣዝዩ ብርክት ዝበለ ንስኻ ከም ዘበርከትካዮ እውን ዘይፍለጥ ማለት እዩ። ብድሕሪኡ፣ ድሕሪ መጋረጃ ዘሎ ብዙሕ ግዜ ኣይፍለጥን እዩ መን እዩ ደራሲ። እቲ ዝዋስኦ ዘሎ ሰብ ጥራይ ኢኻ ትርኢ። ኣብኡ እውን እዚ ዘይበሃል ኣበርክቶ ኣሎካ። ኣብ ፊልምታት እውን ከምኡ፣ መጻሕፍቲ እውን ኣሎካ። እንታይ እዩ ውሒጡካ ሚኪኤል በርሀ? እስኪ ንገረና። ኣብ መራኸቢ ብዙሃን ቃለ መጠይቕ ክትገብር፣ ብዛዕባ ኣበርክቶኻ ክትዕልል ተዓዲምካ ርኢናካ ኣይንፈልጥን። ኣረ፣ ከምቲ ኣቐዲመ ዝበልኩ ቅድም ክብረት ሃበለይ። ነዚ ዕድመ እዚ ብኣኹም ብምጽኡ ሕጉስ እየ ብጣዕሚ። እቲ ኣብዚ እዋን እዚ ዘየለኹሉ ምኽንያት፣ ኣነ እኳ ኣለኹ እንድየ ዝብል ዘለኹ ገና፣ እወ። ይጽሕፍ እየ። እቲ ቀንዲ ዝንባለይ፣ እቲ ቀንዲ ዝፈትዎ ነገር፣ ጸቒጠ ክሕዞ ዝደሊ ኸኣ ሾርት ስቶሪ እዩ። ኣብ ገዛ ኩሉ ግዜ ካብ ምጽሓፍ ዓዲ ኣይውዕልን እየ። እሞ እዚ ኩሉ ኣበርክቶኻ ኣብ ዝተፈላለየ ኣጋጣሚ ከምዚ ንብሎ ዘለና ስለ ዘይተገልጸ፣ ስለ ዘይተዛረብካሉ፣ ገሊኡ ኸኣ ግጥሚ ትህቦም፣ እቲ ድርሰት ናትካ ግን ዝዋስእዎ ካልኦት። ኣዝዩ መሳጢ፣ ከም ጥበቡ ዝብል ሕጂ ናይ ሳንዲያጎ ሓደ ካብኡ ዝከረኒ። ካብቲ ንፈልጦ ማለት እዩ፣ ብዘይካ እተን መጻሕፍቲ ዝርዝረን ክትነግረና ኢኻ። ኣብ 92 ብፍላይ ኣብ ሬድዮ ዝተመሓላለፈት ክሳዕ ሕጂ ዓሚቝ መልእኽቲ ካብ ዝነበረን ምስተን ቀዳሞት ትስራዕ ምበልኩ ብናተይ መምዘኒ ማለት እዩ። ደም ስኒ ትብል ኣብ ድምፂ ሓፋሽ ዝተፈነወት ድራማ ነቲ ዝሓለፈ ክውንነት ዝነበረ ማለት እዩ። እቲ ካልእ ኲናት ዓይነት እንዲ ነይሩ፣ ንዕኡ ብግቡእ እተንጸባርቕ ሓጻር ናይ ሬድዮ ድራማ ብዕምቆታ በሎ፣ ብትሕዝቶኣ በሎ፣ ብኣቀራርባኣ በሎ፣ በዚ እውን ንዝክረካ ኢና ሚኪኤለ፣ ኣብኡ እውን ከነዕልል ኢና። ስለዚ ኣብ ቀዳማይ ክፋል ጥራይ ዝጠቓለል ኣይኮነን እዚ ሎሚ ንገብሮ እሞ፣ እስከ ቅድሚኡ ሳጓ ኣለካ ዶ ሚኪኤለ? ሳጓ የብለይን። ውሑዳት ሰባት ዝፈልጥዋ ግን ኣብቲ ቺካ ትብል ሳጓ ውሑዳት ሕጂ። እወ፣ ካብ ባህሊ ውድብ እዮም ከኣ ንሶም፣ ባህሊ ውድብ ስለ ዝነበርኩ መጀመርታ እዋን ዝፈልጥዋ ሳጓ ኣላ። ውሑዳት ሕጂ ፍሒራ ሓደ ሰብ ይብለኒ፣ ካብ ሙሉእ ዓለም ቺካ ብለኒ፣ ኣነ ከማን ዳርጋ ዝረሳዕኳ ነገር እያ። ኣይብላ፣ ኣይ ክስታይ ኣይኮነን፣ ኣይ ትሕዝቲ ኣይኮነትን። ካብኡ ናብኡ እታ ፍሒራ ተስፋይ፣ እወ። ካብኡ ናብኡ እታ ሚካኤል በርሀ እያ ከም ሳጓ ትውሰድ። ዝበዝሑ ቆልዑ መን ሽም ኣቦኡ ንሚካኤል በርሀ እንድሕር ኢልካዮም ኣይንፈልጦን ኢና። ሚካኤል በርሀ ከም ሽመይ እያ ዝፈልጥዋ። ኣልጊቦም እዮም ዝፈልጥዋ። ሚካኤል በርሀ። እንታይ መበገሲታት ቺካ? ኣብ ቀዳማይ ውድባዊ ጉባኤ ኣብ ፋሕ ክግበር ከሎ፣ ወዲ ደሞዝ፣ ብርሃነ ደሞዝ፣ ስዉእ ብርሃነ ደሞዝ ኮሚሽነር ጋንታ ናይታ ባህሊ ውድብ እዩ ነይሩ። ሕጂ ሽጋራ ሰትዮም ንሶም። ንሕና ከዓ ብጣዕሚ ውዑያትን ገለ ናእሽቱ ቆልዑ ኢና፣ ደቂ 14 ገለ መለ ዕድሜና። ሕጂ እቶም ኣጋይሽ ኣምፂኦም ዝሰንደውዎ ቺካ፣ እሶም ምስ ተስኡ ንኣርየሎም። ሕጂ ኣነ ብውዑይ ብጣዕሚ ስለ ዝነበርኩ ዝበዝሕ ነገር እየ ዝኣሪ። ሕጂ ንዓይ ኢሎምኒ ቺካ ኣለካ ዶ፣ ቺካ ኣለካ ዶ ብሉኒ። ሕጂ ከም መለመኒ ሒዘያ፣ ሕጂ ብኡ ዝመፀት እያ ቺካ ገለ ትብል ክሳይ። ብኻ እዚኣሲ ለጊባትካ ቀፂላ። ምኽንያቱ ሳጓ ፍሉይ ክስታይ ኣለዎ። ህቡብ ንኽትከውን ዓቢ ኣስተዋፅኦ ኣለዎ። እታ ቺካ ክትቅፅል ምደለኻያ ዶ? ወመፍለይ ከም ዝበልካዮ መፍለይ ብጣዕሚ ፅቡቕ እንድዩ። ብጣዕሚ። እወ፣ ካብ ብዙሕ ይፈልየካ እዩ። ኣይለገበትን፣ ዕድል ኣይገበርኩን። እሞ ምደለኻያ ዶ ተተልግበካ ከመይ? ኣነ ምፀላእኳን ነይረ። ቺካ ንብለካ በቃ። ፅቡቕ እዩ መፍለይ። እወ፣ ፀገም የለን። ሕራይ ሚኪኤለ፣ ኣዚና ነመስግን፣ ክብረት ይሃበልና። እንቋዕ ገፅ ንገፅ ተረኣና። እስከ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ። ከምቲ ዝበልካ ሚኪኤል በርሀ ዝበሃል፣ ኣኽርያ እየ ተወሊደ፣ ኣብ ኣስመራ ተወሊደ። መዓስ ተወሊድካ? 1962 ተወሊደ ኣብ ኣኽርያ። 60 ጌርካ ማለት እዩ? እወ፣ ገይረ፣ ገይረ። 60 ቀሊል ዕድመ ኣይኮነን። ሕጂ ኣብኡ ተማሂረ፣ ክሳብ ኤሌመንተሪ ኣብ ኣኽርያ ተማሂረ፣ ሰከንደሪ ከዓ ኣብዚ ሕጂ ቦቴጎ ንብሎ ፕሪንሲፐ ኣብኡ ተማሂረ። ሽዑ እቲ ግዜ ናይ ቤት ትምህርቲ ጣልያን እዩ። እቲ ግዜ ዳርጋ ናይ ዕግርግር እዩ። ንሕና ከዓ ሽዑ እቲ ዋዒ ኣሎ፣ ምስቲ ተማሃራይ ጥልያን ምዃን ከዓ ቁቁሩብ ናይ ፊልም ናይ ምርኣይ ነገር ዝማረታት ነይሩ። ሕጂ እቲ በረኻታት ከዓ ኣኽርያ ማለት ከዓ ዳርጋ ሓደ ንእሽተይ ክፋል ናይ ዓዲ ንፋስ ማለት እዩ። እቲ ምንቅስቃስ ናይ ህዝባዊ ሓይልታት ከዓ ካብ ዓዲ ንፋስን ድርፎን ዝሓልፍ ኣይኮነን። ሕጂ ንሕና ኣብቲ መጀመርታ ኣትሒዝካ እቲ ዋዒና፣ እቲ ቅልጣፈና፣ እቲ ገለመለ እናረኣዩ ብጣዕሚ ሕጂ ክትሓስቦ ከለኻ ክትገብሮ ዘይትኽእል ንእሽተይ ኮንካ ኣጸቢቖም ሓደገኛ ነገራት መልእኽትታት ንከተማ ኢና ንሰርሕ ነርና። ንለኣኽ ካብ ድርፎ ነስመራ፣ ካብ ኣስመራ ብዙሕ ገሊኡ ወረቓቕቲ ዘብጽሓሎም ሰባት ኣለዉ፣ ገሊኡ ኣንጎሎታት ትሕልወሉ። ኣብቲ እታ ሓንቲ ዓመት ኣቢላ ከባቢሲ ብጣዕሚ ከባድ ግዜ ነይራ ንዓና። ሕጂ ክሓስቦ ከለኹ፣ ሕጂ ዕድመ በሊዕካ ኩሉ ነገር እንዳሪ ተመሊስካ ክትሓስቦ ከለኻ፣ ኣብ ቁልዕነት ክትሰርሖ ዘይግባኣካ ነገር እዩ ነይሩ እቲ ዓመት። ኣጋጣሚ ግን ኣብቲ ምውዳእ ናይ 75 ኣቢሉ ኣነ ምስ ግርማይ የማነ ዝበሃል ሕጂ ኣሜሪካ ኣሎ፣ እናደየብና ከለና ድብያ ገይሮም ጸኒሖም ነጭ ለባስ። ካበይ ናበይ ኢኹም ትድይቡ ዘለኹም? ኣቑሑ ሒዝናሲ ካብ ኣስመራ ኢና ንድርፎ ኢና ንኸይድ ዘለና። ሓደ መዓልቲ ቀትሪ፣ ሕጂ እቲ ግዜ ትመርጾ ኢኻ፣ ቀትሪ ምሸት ገለ ኢኻ ትንቀሳቐስ። ኣብ ዘይገመትናዮ ግዜ ቀትሪ ነጭ ለባስ ደይቦም ኣብቲ ጎቦ ኣኽቢቦማ ጸንሑ። ተሰኪምና ኣለና ኣቑሑ። ሕጂ ኣነ ናይ ጠሓኒት ትትከል ነይራ ሽዑ ኣብ ብሴስ ገለ፣ ዳሕራይ ምስ ወለድኩ እየ ዝፈልጦ። ናይ ጠሓኒት ኣብዚ ቀሪቦሞ ዝጸንሑ ኣቑሑ ንኣሽቱ ኣብ ባኮታት ተሰኪመ ነይረ። ግርማይ ከኣ ገለ ተሰኪሙ ነይሩ፣ ወረቓቕቲ ከኣ ነይሩ ዝወጽእ። ሽጋራ ገለ እውን ነይሩ፣ ክልቴና። ዳሕራይ ምስ ደየብና፣ ኣእካል ኣለዎ እቲ ልዕሊ እንዳ ጋብር ትዝክሮ ተኾንካ እቲ ናይ ዓዲ ንፋስ ዝረኣይ ነይሩ፣ ናይ ግራት ናይ ሮዓ ኣስመራ እዩ። ካብኡ ርእይ ተበልና ብድድ ብድድ ዝብሉ ጓንዴታቶም ሒዞም እቶም ነጭ ለባስ። ሕጂ ኣነ ሃዲመ ምስ ዝብለካ ዋዒ ኣነ ንቕድሚት ሃዲመ ንድርፎ ገጸ። ተኩሶም ገለ መለ ግርማይ ተታሒዙ። ግርማይ የማነ ተታሒዙ፣ ተኣሲሩ፣ ትሕቲ ዕድመ እዩ፣ ኦኬ፣ ግን ተኣሲሩ ክሳብ 77 ንሱ። ተኣሲሩ ዳርጋ ዕድሚኡ ማእሰርቲ ወዲኡ ብኡ ኣቢሉ ምስ ጀመረ እዩ። ግርማይ ማለት ንኣብረህት የማነ እዛ ናይ ሃማዳ ሓዋ እዩ። ኣይ መጽሓፍ። ጓል የማነ። ጓል የማነ። እወ፣ ሓዋ። ሓዋ። ሕጂ ንሱ ማእሰርቲ ምስ ከደ፣ ሕጂ ኣነ ክነግር ነይርኒ፣ ተታሒዙ ከም ዘሎ ከይደ ነጊረዮም ኣብ ድርፎ። ሽዑ ኣብቲ ኣኽርያ ዝነበረና እቲ ዝነበሮም ኣወዳድባ፣ ንሳቶም ኢንፋክት ንሕና ከም ኣቀላጠፍቲ ኢና፣ ከም ጎየይቲ ንሕና ስለ ዘይንጥርጠር፣ ኣብ ዝኾነ ቦታ ስለ ንኣቱ ምስቲ ክስታይ ንሕና ንጎይና። ከምዚ ኣጋጢማ ኣላ ምስ በልኩም፣ ከይደ ክነግሮም ዘለውኒ፣ ተመሊሰ ነስመራ ክነግሮም ዘለውኒ፣ እንዳ ድኳናት ክዓጽዉ፣ ክወጹ ዘለዎም ሰባት ገለ ቀልጢፈ ክነግር ከም ዘለኒ እንተገይሩ፣ ዳርጋ ሽዑ እያ ኣኽርያ ብምልእታ ወጽያ። ምስ ምትሓዝ ግርማይ፣ ምኽንያቱ እቲ መስመራት ንፈልጦ ስለ ዝነበርና፣ እቲ ውድባት ንእሽተይ ምስ ምዃኑ ከኣ ከይነግር ከኣ ስግኣት ነይሩ። ኣለዉ ኢሉ ከይነግር ግርማይ ዕድል ነፊዑ ኣብኡ ግርማይ ዋላ ሓንቲ ተዛረበን። ክሳብ ኣለም ባቃኝ ግን መለ በጺሑ ኢሉ፣ ንሱ ከይዱ፣ ኣነ ብኣቢለ እየ ዝወጽእ ንሜዳ። ሕራይ፣ እዚ ትምህርቲ ክንደይ በጺሕካ ነርካ ኣብ ናይ ጣልያን? በጺሐ። ሻምናይ ክፍሊ? እወ፣ ጽቡቕ። ጽቡቕ ሰረት ኣለካ ማለት ናይ ጣልያን። እወ፣ እቲ ኣብ ጣልያን። ሕራይ። ናይ ዓይኒ ጸገም ኣጋጢሙካ ነይሩ፣ ክሳብ ናይ ምርኣይ ጸገም። እወ። ደሓር ከመይ ኮንካ? ከመይ ኣለኻ ሕጂ? እንታይ ነይሩ ጠንቂ? ሕጂ ዝበዝሕ ግዜ ብገጠር እየ ዘሕልፎ ግዜ። ሕጂ ምስቲ ትኪ እዩ መስለኒ፣ ዓይነይ ብቐደሙ ቅዱው ኣይኮነን። ኦክያለ ገለ ይጥቀም ዋላ ንእሽተይ ከለኹ ኣትሒዘ እውን ነይርኒ ናይ ዓይኒ ጸገም። ሕጂ ግን ዝሓለፈ 2 ዓመት ግን ብሃንደበት ከይፈለጥኩ ክልቲኡ ዓይነይ ጠቕሊለ ዓዊረ። ኣይትርእን? ጠቕሊለ ዓዊረ። ተመሪሐ እኸይድ ገለ ነይረ ሓደ 8 ወርሒ። ሕጂ ኮፍ ኢለ ኣብ ገዛ ነይረ፣ ዳሕራይ ሕክምና መጥባሕቲ ገይሮም ገለ መለ። ሕጂ እዚኣ ዳርጋ ፐርፌክት እየ ዝብል ኣነ፣ ዳርጋ 80 ካብ 100 ጽቡቕ እያ ትርኢ። የማነይቲ። እዚኣ። እወ። እዚኣ ዳርጋ 50 ካብ 100 ከዓ ጽቡቕ መጺኣትለይ። በቃ ሕጂ ኣይተንብብ ገለ ስለ ዝበሉኒ ጥራይ ሓደ ዝተወሰነ ግዜ እምበር፣ ሕጂ ተመስገን ኢለ ካልኣይ ግዜ ተፈጢረ። እዋይ፣ ቀሊል ኣይኮነን። እወ፣ እዚኣ ቅድም ከምጻ ዝነበረኒ እንድዩ፣ ግን እንቋዕ ብርሃን ረኸብካ። እወ፣ ኣሜን። ቀሊል ኣይኮነን። ብርሃን ዓይኒ እቲ ምሳኑ ከቢድ እዩ፣ እቲ ምርካቡ ከዓ ተኣምር እዩ ክበሃል ይከኣል። ኣይትርእን ኢኻ ነርካ ማለት እዩ። ጠቕሊለ፣ ጠቕሊለ። ደይ ኤንድ ናይት ጸላም እዩ፣ ግብ ዝበለ ጸላም እዩ። 8 ወርሒ ኮይኑ እዩ ምስቲ ጽልግልግ እውን። ዳሕራይ ግን ጠቕሊለ ኣይርእን እየ። ሰብ እዩ ዘቐብለኒ፣ እታ ዝበልዓ እውን፣ እታ ዝገብራ እውን። ጠቕሊለ ክስታይ ኮይኑ። እንታይ ተሰሚዑካ እስኪ፣ ከመይ በዲህካዮ? ክልተ ዓለም እዩ። እዚ ንሕና እናረኣና ከለና ንሪኦ ዓለም ቀሊል እዩ ዝመስለና፣ ዓይኒ ከለካ። ዓይኒ ዘይብልካ ምስ ኮንካ እቲ ዓለም እቲ ካልእ እዩ። ፈጺምካ ክትፈልዮ እውን ኣይትኽእልን ኢኻ እንታይ ምዃኑ። ስለዚ ኣነ ኣብ ክልቲኡ ኩርናዓት ርእየያ ንዓለም። ኣብቲ ጠቕሊልካ ዘይትርእየላን ክትርኢ ጸኒሕካ ከዓ ዘይምርኣይ ከዓ ዝኸበደ እዩ። ከቢድ እዩ። ልምምድ ኣይጸንሓካን። ኣይጸንሓካ። ዋ፣ እሞ እንቋዕ ብርሃን ዓይኒ መጸ። እወ፣ ብጣዕሚ፣ ብጣዕሚ። ብስም ኤሪትሪያን ሚድያ ኔትወርክ ሕጉሳት ምዃንና ንገልጸልካ፣ እንቋዕ ኣብዚ ከዓ ተራኸብና፣ ንኸምዚ ከዓ ኣብቅዓና። ጽቡቕ፣ ጽቡቕ። በል ቀጽል፣ ኣብ ሜዳ ኣቲኻ። ሜዳ ኣቲና፣ ኣነ ቁሩብ ሽዑ ደንጉየ ኣብዚ ላዕሊ፣ ገና እቲ ዋዒና ሪኡ ፈልጥዎ ስለ ዝነበሩ፣ ኣብዚ ናይ ክፍሊ ህዝቢ ከባቢታት ቁሩብ ጸኒሐ፣ ኣብቲ መጀመርታ ናይ 76 ንሜዳ ወሪደ። ንሳሕል ወሪደ፣ ኢንፋክት። ንሳሕል ከይድና፣ ሳሕል ሽዑ ኣብ ፋሕ እዩ ነይሩ እቲ ናይ ፊተራሪ፣ ናይ ትሕቲ ዕድመ ታዕሊም። ኣብኡ ምስ ተዓለምኩ፣ ባህሊ ትቀውም ነይራ ሽዑ፣ ንመጀመርታ ግዜ ኣብ ባህሊ ውድብ። መኣስ ዓመተ ምህረት እንዳ 76። 76። እወ። 76 ባህሊ ትቀውም ነይራ። ተኣኻኺብና፣ ሕጂ ብህይወት ዘለዉ ውሑዳት እዮም ዘለዉ። ነታ ጉጅለ ኣቑምናያ። ዓሊ ዓሲና ከም ሓላፊኣ፣ መብራህቱ ንብሎ ነይሩ፣ ችቦ ዝበሃል ምምሕዳር ከተማ ሕጂ 2 ዓመት ገብር ካብ ዝስዋእ፣ እወ። ንሱ ከዓ ናይ ሙኒሲፓሊቲ ክሳይ ናይታ ባንድ እዩ ነይሩ፣ ክልቲኦም ነይሮም። ዳሕራይ ኣብቲ ንሕና ዳርጋ ዝወፃናሉ በዓል ኣኽሊሉ ፍሌምስ ባንድ ካብ ኣስመራ ስለ ዝወፀት። ኣኽሊሉ ሳክስ። እወ፣ ስለ ዝወፀት በዓል ኣኽሊሉ ዳሕራይ መፂኦም ኣብ 77 ዳርጋ ኣነ ካብኡ ወፀ፣ ናብ ሰራዊት ከይደ፣ ካብ ሰራዊት ሽዑ ንክፍሊ ህዝቢ ተመሊሰ። ኣብ ክፍሊ ህዝቢ እዚ ኩሉ ድሕሪ ታዕሊም እዩ እዚ? እወ፣ ምስ ተመደብኩ ማለት እዩ። ካብ ባህሊ ቀዳማይ ዑደት ዝገበርና ናብ ሙሉእ ኤርትራ ንሕና ኢና ማለት እዩ። ወፂና ድሕሪ ቀዳማይ ውድባዊ ጉባኤ ክሳብ ጾሮናታት ገለ በፂሕና። ሓንቲ ማኪና ዝተታሕዘት ነይራ፣ ወተሃደራዊ ማኪና፣ ኣብዚ ከባቢ ባፅዕ እሳ ተዋሂባትና፣ ንኹሉ ምስ ወፃና፣ ምስ በፃሕና፣ ጾሮናታት ምስ በፃሕና፣ ደቀምሓረ ከይተታሕዘት ከላስ ብኣ ኢና ሓሊፍና፣ ኸይድና ብጥቓኣ ሓሊፍና፣ እዚ ገጠራት ኣርኢና ኩሉ፣ ክንምለስ ከለና ደቀምሓረ ተታሒዛ፣ ከረን ተታሒዛ፣ ከተማታት ምሓዝ ተጀሚሩ ማለት እዩ ሽዑ 77። ድሕሪኡ ከም ዝበልኩኻ ካብ ናይ ደቡብ ገጠራት ዑደትና ከይወዳእና ከለና ምትሓዝ እናተመለስና ደቀምሓረ ተታሒዛ፣ ደቀምሓረ ኣቲና፣ መደባት ኣብ ደቀምሓረ ርኢና፣ ብህፁፅ ግን ከረን ክንመፅእ ነይሩና። ከረን ብዞባ ደቡብ ተጠዋዊና ከረን ኣቲና። ከምዚ ሎሚ ዝተታሕዘትሉስ ድሕሪ ክልተ መዓልታ ከረን ኣቲና። ኣብ ከረን ኮፍ ኢልና ፀኒሕና። ካብኡ ቤት ትምህርቲ ካድር ንመንተብለ ስለ ዝጀመረ፣ ባህሊ ከዓ ምስ ቤት ትምህርቲ ካድር ስለ ዝነበረት ኣብኡ ወሪድና። ካብኡ ተዋፂእና ንሕና ገለ ሰባት ከም ባህሊ ወፂእና። ናትካ ዝንባለ እንታይ ተራ ነይሩካ? እንታይ ኢኻ ተበርክት ነይርካ ሽዑ? እስከ ካብ ንመለስ ንድሕሪት። ክትቀውም ከላ። እወ። ሕጂ ክትቀውም ከላ። ብኸመይ ኢኻ ንዓኻ ደልዮምኻ ኣብኡ ከም ኣባል ክትከውን? ሕጂ እቲ ኣቃውማ ጅምላ እዩ። ፖለቲካዊ ፅሕፈት እቶም ሸውዓተ ሓደ ዝበሃሉ ምሳና ኣብ ሓንቲ ሩባ ስለ ዝነበርና፣ ባህሊ ከዓ ክቀውም ስለ ዝተደልየ፣ ብሓባር ብዕድመ ዝነኣሱ ሰባት ዳርጋ ከምዚ ናይ ኣጣል ሕርያ ኣፃብዕካ ተራእዩ፣ ናይ ስንኻ ምስጣም ተራእዩ። ረቋሒታት ኣሎ። እምበር ዋላ ሓደ ዝንባለ ዝነበሮ ኣይነበረን። እዞም ሕጂ ዓበይቲ ሙዚቀኛታት ናይ ኤርትራ ዘለዉ ሙዚቀኛታት በሎም ደረፍቲ በሎም ኩሎም በብሓደ ክዝክሮም ከተልዕሎም ትኽእል ኢኻ። ዋላ ሓንቲ ኣይነበሮም። ኩሉ ሰብ ብግፋ ኣትይዋ ነታ ጉጅለ ጥራይ በቲ ኣቃውማ ናይ ኣፃብዕትኻን ናይ ክሳይን። ሕጂ እተን ዝነበራ መሳርሒ ክልተ እየን። ሓንቲ ትራምፔት ነይራ፣ ሓንቲ ሃርሞኒካ፣ ሓንቲ ፊዝሃርሞኒካ፣ ገለ ሰለስተ ኣርባዕተ እየን ነይረን። ስለዚ ኣነ ኣብታ ናይ ትራምፔት ትምህርቲ ኣብኣ ጀሚረ። ስቕ ኢልካ ኢሳቅ ሓወይ ገለ ኢኻ ክትትንክፍ ትኽእል። ሕጂ በዓል ዑቕባጋብር፣ ካብኣ ቁሩብ ዝንባለ ዝነበሮ ዝበሃል ሰብ ካብታ ጉጅለ ዝቆመት ቀዳመይቲ ባህሊ ውድብ ስዒድ ዓብደላ እዩ። ስዒድ ዓብደላ ኣቐዲሙ ምስ ጉጅለታት ናይ ኤክስፖ ብዕድመ እውን ካባና ቁሩብ ብርኽ ክብል እቲ ቁመቱ እቲ ገለ እዩ ምሳና ዝኸይድ እምበሪ ስለ ዝብል ኣብ ጉጅለታት ናይ ክሳይ ፈቲኑ ነይሩ እዩ። ሕጂ እሱ ደርፊ ናይ ትግረ ገለ መሬታት ነይሩ። እቲ ካልእ ግን ኩሉ ሽዑ ዓሊ ዓሰነ ከዓ ተመክሮ። ዓሊ እሱ መምህር፣ ዓሊን መብራህቱን መማህራን እዮም። ኣኽሊሉ ከዓ ድሮ ናይ ኣይመፀን። ሳክስ ኣይመፀን ነይሩ። ኣይመፁን። ኣይመፁን በዓል ኣኽሊሉ። እወ፣ ድሓር እዮም ዝመፁ። ድሓር እዮም ዝመፁ። ሕራይ። ሕጂ ብከምዚኣ መንገዲ ተኣኻኺባ እታ ጉጅለ ብዙሓት ኢና። ኣብ 40 ንኹን ምናልባት 50 ንኸውን እንተዘይረሲዐ ተኣኪብና ወድና ጓልና ገለመሌና ትምህርቲ ኣብ ፋሕ ኢና ጀሚርና። ብመዛሙር ኢና ከዓ ጀሚርና። መን እዩ ዝምህር? ዓሊ። ዓሊ ዓሴና። ዓሊ እዩ ዝምህር። ካብኡ ኣብቲ ቦታ ከለና ውድባዊ ጉባኤ ኣብኡ ይግበር። ኣብኡ መዛሙር ጥራይ ኢና ነቕርብ። ደርፊ እውን ኣይነበረን። ዳሕራይ ድሕሪ ዓመትን ገለን ድሕሪ ገለ በዓል ኣኽሊሉ ንውድባዊ ጉባኤ ተባሂሎም እዮም ዝመፁ። የሴፍ ግን፣ የሴፍ ዮሃንስ ምስ ፍሌምስ ባንድ ምስ ወፁ ገሊኦም ናብ ጀብሃ እዮም ዝኸዱ፣ ገሊኦም ናባና እዮም ዝመፁ። የሴፍ ቅድሚ ታዕሊም ይመፅእ ናባና ኦርጋን ስለ ዝነበረትና ነታ ኦርጋን ክፃወት። ናይ ፍሌምስ ባንድ እዩ። ፈሊጥካ ኣለኻ የሴፍ? እወ፣ ፍሌምስ ባንድ እውን ፈልጣ እየ። እወ። የሴፍ ከዓ ሓዊ ዘምህረት ዝነበረ እዩ። ሙዚቀኛ፣ ፍሉጥ ሙዚቀኛ። ኣኽሊሉ እሱ ኣብኣ እንዲ ነይሩ ፍሌምስ ባንድ። እወ። ዋላ ሓውን ኣኽሊሉ ፍሌምስ ባንድ በዓል ተስፋልደት ገለ መለ ነይሮም ናብ ጀብሃ ዝኸዱ። ሕጂ እሶም ብኣ ምውፃእ ኾን ሽዑ ሞያውያን ክኣትውዎ ጀሚሮም ነቲ ክስታይ። ብኸምዚ እያ። ፅቡቕ። ሕጂ ኣበይን ኣበይን ኣብቲ ዝበፃሕካዮ እስከ ምስ ክትብል? ሕጂ ኣብዚ ቦታ እዚ ከለና ኣነ ግን ብዝምባለ ካብ ኣፈጣጥራይ ብንእሽተይ ናይ ምንባብ ባህሊ ነይርኒ። እቲ ባህሊ ኣይኮነን ከም ፍቕሪ ነይርኒ። ዝረኸብኩ መፅሓፍ እየ ዘንብብ ነይረ ብንእሽተይ ከለኹ። ብኡ ዓይነይ ገለ ከማን እቲ ምድካም ክኸውን ይኽእል እዩ። እወ። ሕጂ እዚ ከተማታት ክንኣቱ ከለና ኣብ ገዛውቲ ቅድም ዝደልዮ ነገር ዋላ ብሰራዊት ከለኹ ዳሕራይ ንኩሉ ሰብ እየ ዝሰደሉ ነይረ እቲ መፅሓፍቲ። መፅሓፍ እየ ዘዕሪ ኣነ። ክዳን ገለ ክኣርዩ ከለዉ ሰባት ገለ መፅሓፍ እየ ሳንጣ ተሰኪመ ዝኸይድ። እዚ ኩሉ በዓል ኣንጎሶም ኣብ ደጀን ኮይኖም ኣነ ዝሰደሎም፣ በዓል ሚካኤል ገለ መለ ነዊሕ እዋን ከዓ ስለ ዝገበርኩ ኣብቲ ግንባር ኣብ ዝኣተኽዎ ቦታ መፅሓፍቲ እቶም ሰራዊት ከዓ ሕጂ ኣለዉ ዓበይቲ ሽዑ መራሕቲ ጋንታታት ዝነበሩ መፅሓፍ እንድሕር ተረኺቡ ሚካኤል በረስ ተድሉ ኢሎም ቆልዑ ገይሮም ዝሰዱለይ ናብቲ ቦታ። ጣልያን ከዓ ስለ ዝነበርካ እኹል መፅሓፍቲ ነይሩኩም ይኸውን። ብነብሰይ ከዓ ብገለ መንገዲ ከዓኒ ኣምሓርኛ ከዓ ፍሉዌንት ዳርጋ ኮይነ በቲ ምንባብ ይመስለኒ ክሳይ ናይ ኣምሓርኛ መፅሓፍቲ ሕጂ ብቲ ሰራዊት ዝርከብ ኣኪቦም ኣምፁለይ ነይሮም። እወ። ተራኻ እንታይ ነይሩ ኣብቲ ጉጅለ ከም ኣብኡ ኖ፣ ምስዕሳዕ እዩ ነይሩ። ስዕስዕ ኢኻ ነይርካ? ኩናማ ሳዕሳዓይ ነይረ፣ ውጭት ነይረ፣ ሳዕስዒት ክኢለ ናይ ትልሂት። ትልሂት። ኣብኡ ዲኹም ተለማሚድኩሞ ወይስ ኣብኡ እዩ። ብምርኣይ? ኣብኡ እዩ በቃ፣ ኣብኡ። እዋ፣ ሕራይ። ደሓር እቲ ናይ ምጽሓፍ ዝንባሌታት ብኸመይ መጸ? ሕጂ ናይ ምጽሓፍ ዝንባሌ፣ ኣነ ክፍሊ ህዝቢ ምስ ከድኩ፣ ስዉእ ኣለም ሃይለ፣ ናይ ክፍሊ ህዝቢ ሓላፊ ናይ ሰሜን ዝነበረ፣ እቲ ፈረንሳ ይፈልጥ እዩ። እቲ ኣነ ጥልያን ምፍላጠይ ኣብቲ ናይ ላቲን ነገር ብምግጣምና ሲ ደሊ ነይሩ ፈረንሳ ክምህረኒ። ሕጂ ደይሊ ድያሪ ጀምር ብለኒ ሽዑ። ስቕ ኢልካ መዓልቲ ዝወዓልካዮስ ድረኣኻዮ ድገሽካዮ ቀጻሊ ካብ መገሻ ስለ ዝኾንና ጸሓፍ ብለኒ። ካብ ሽዑ ጀሚረ ሽዑ ኣነ ደይሊ ድያሪ ክጽሕፍ ይጅምር። እጽሕፍ፣ መጽሓፍ ምስ መልአት ብገለ ዕግርግራት ጠፍኣኒ፣ ገለ ይኾኑ። ሓዝን በቃ ከም ውላደይ ትሕዘን መጽሓፍቲ ነይረናኒ። ኣብዛ ካልኣይቲ መጽሓፈይ እውን፣ ሓንቲ ካብኣተን ኢለ ዘምጻእክዋ ኣላ። ናይ ሽዑ እዋናት ዝኽርታት በብዕለቱ ኣበይ እንታይ ኣጋጢሙ ትብል ናይ ደይሊ ድያሪ ዝንባለ እናእተኹ ይኸይድ ኣብ ከብደይ። ዳሕራይ 80ታት ቀቅድሚ ሻድሻይ ወራር ብምእካሉ ኣብቲ ሰራዊት ብርቱዕ ጎስጓስ ናይ ባህሊ ናይ ስነ ጽሑፍ ገለ ይመጽእ እሞ፣ እተን ዝትርጎማ ዝነበራ ናይ ርሑቕ ምብራቕ መጽሓፍቲ ናብ ትግርኛ ክምህረለን ጅምር ኣነ። ንእግሪ መንገደይ ከዓ ናተይ ዛንታታት ክጽሕፍ ይጅምር። እወ፣ ናተይ ዛንታታት እናጸሓፍኩ፣ ኣብ ናይ ቦጦሎኒ፣ ናይ ብርጌድ፣ ገለ ክሳት ከንብቦ ጅምር። ዳርጋ በቃ ከምዚ ሲ ብዘይተፈለጠኒ መንገድስ እኸይድ። ዋላ ብደይ ናትና በዓል በራጊድ ንጽዋኣኒ ከይደ ንብብ፣ ገለ ገብር፣ ቦጦሎኒታት፣ ድራማታት ንገብር፣ ገለ ብኡ እናኣተና እናኣተና ኣብ ሰራዊት ጸኒሐ ክሳብ 87 ከባቢ። ካብኡ እንደገና ከዓ ንባህሊ ተመሊሰ። ኣብ ጉጅለ ባህሊ ይላል። እወ። እታ ሂላል ትበሃል ጉጅለ መጽየ። እስከ ብዛዕባኣ ንገረና፣ እታ ሂላል እንታይ ከመይ ዓይነት እያ ነይራ? እዛ ጉጅለ ባህሊ ሂላል፣ እዛ ጉጅለ ባህሊ 16 ትበሃል እያ። ኣብቲ መሰረታ ናይ ብርገድ 23 ናይ 44 ዝነበሩ እዮም። ኣነ ብድሕሪት መጽኦም፣ ሊንጎ ወዲ ኣስናይ መራሕቲ ጋንታታት ዘለውዋ፣ ኣነ ኣክላ፣ ወዲ ብሮምበራስ ከዓ መራሕቲ መሳርዓ ኢና። እታ ጉጅለ ብጣዕሚ ጽቡቕ ሽማ ጥርያ ብድሕሪ መስመር ክሳብ 90 ጸኒሕና ምስ ኣባለቲ። ሕጂ ኣብ ደርፊ፣ ኣብ ስነ ጽሑፋዊ ኣበርክቶ፣ ኣብ ድራማ ትነጥፍ ነይራ ማለት እዩ። ሕጂ ብድሕሪኡ ኮሚታት ደርፊ እውን ኣሎ። ከውሒ ዝደርፎ ሓዳስ ኤርትራ ገለ ዝብል ደርፍታት ምስ መጻኹ ማለት እዩ። ድራማታት፣ ዋላ ደገ ክትከይድ ከላ እታ ጉጅለ ናይ 90 ዓመተ ምህረት ሰሎሞን ጸሃየ ዘለዎን ክልተ ሰለስተ ድራማ ሂበዮ ሒዞመን ዝኸዱ። እንታይ ዝብል ኣርእስተን? ሕጂ እኮ ኣይዝክረኒ ግን ሰሪሖምለን ኾኑ እዮም። ሰሪሖምለን ነይሮም፣ ፈትዮመን ነይሮም። ገለ ከምኡ እናገበርኩ ዝበዝሕ ኣብ ምሕጻር እዩ ናተይ እቲ ጻዕረይ። ሾርት። ከመይ ኢሉ ኮንደንስድ ኮይኑሲ፣ እወ፣ ክሳይ ኮነለይ እየ ዝሓስቦ። ኣይተንውሕን ኢኻ። ኣይንውሕን እየ። ጽቡቕ እዩ። ሾርት ኤንድ ፕሪሳይዝ ዝብልዎ እኮ እዩ። ኣብ ሜዳ ዝጸሓፍካየን ንስኻ ትዝክረን እንታይ ኣለዋ? እስኪ ኣበርክቶኻ እስኪ ጥቐሶ እስኪ ክሳዕ እዚ ሕጂ ቅድሚ ናጽነት ዝነበረ ኮታ። ሕጂ ኣብ ድምፂ ሓፋሽ ካብ 87 ኣትሒዘ እቲ ውዕሎታት ንኣብነት ቀቅድሚ ናደው ምድምሳሱ ሓንቲ ፈተነ ተገይራ ኣብቲ ግንባር። ንሕና ከዓ ኣብ ደንደን ስለ ዝነበርና ዳርጋ 5 ዓመት ክኸውን፣ እቲ ኣሃዱና ንሕና ኢና ወሪድና ንቕድሚት። ሕጂ እቲ ሪፖርት ናይቲ ዝኸድናዮ ብኡ ጀሚረ እሰደሎም ንድምፂ ሓፋሽ። እቲ ኣክሰስ ከዓ ነይሩኒ ማለት ሲ ቀልጢፉ ዝኸደለይ መንገዲ ከዓ ነይሩ እቲ ክስታይ። ኣብ ድምፂ ሓፋሽ ኮሚታት ጀማሚረ፣ ብኣ ሒዝያ ፍቕሪ ከዓ ነይሩኒ ምስ ድምፂ ሓፋሽ ከዓ ገለ ብልበይ እትው ዝብል ፍቕሪ ነይሩኒ። ኩሉ ነገሩ ከም ዝብለካ ከዓ ምስ ሚካኤል ኮይንና ድራማታት ክሳብ ንዘውር ክሳብ ንዓራግ ናብ ማእከላይ ቦታ ዝኸይድ፣ ግሪስ ትዑፍ ትብል ንኣብነት ሕጂ ብጣዕሚ ሰብ ዝፈትዋ ድራማ ጌርና ወፃኢ ናይ ግንባር እውን ኣይትመስልን እያ ዳርጋ ከምዚ ክስታይ ኮይና ንዓበየት ንዓበየት ትኸይድ ነይራ። ከምኡታት ሓንቲ እምነት ኩሉ ገለ ትብል፣ ኣረግቶት መቓብርና ዝብሉ ገለ ምስቲ ሰራዊት ምስቲ ህይወት ዝኸይድን ገለ ዝኸይድን። እወ። ንሕና ከዓ እቲ ሕማቕ ኣጋጣሚ ኣብ ቁልዕነትና ስለ ዝረኸብና እቲ ናይ ፖለቲካ ነገር፣ እቲ ናይ ህዝባዊ ግንባር ክንብል ከለና ዳርጋ ከም ሃይማኖት ኢና ንወስዶ፣ ልዕሊ ቤተክርስትያን ኢና ንወስዶ ነርና። ኣብቲ ደምካ ኣትዩ። ኣትዩ፣ እወ፣ እቲ ምስቲ ቁልዕነት ዝመፀ ነገር። ጽቡቕ። ንዜማ ዝኸውን ግጥምታት ከ? እወ፣ ከም ዝበልኩኻ ኣብ 90 ዓመተ ምህረት ዝገበርኩሉ ንኸውሒ ነይራ፣ ድራፍ እያ ኣብ ድምፂ ሓፋሽ። ምስ ብርህት ብርሃነ ገለ ክንገብር ካሴት ፈቲና ነርና። ገለ ፈታቲና ኣብኡ እውን። ኣብ ኩሉ ኢኻ ትነጥፍ እኮ ነርካ ማለት እኮ እዩ። ድራማ ትገብር፣ ግጥሚ ትገብር፣ ዜማ ከተውፅእ ዶ ነርካ? ዜማ ይውፅን እዩ። ኣይውፅን እዩ። ፅቡቕ። ኣብ 92 ትዝከረን ደምስኒ ትብል ኣብ ሬድዮ ናትካ እያ እታ ድርሰት። እወ። እታ ድራማ እቲኣሲ ቀላል ድራማ ኣይኮነትን። ዓሚቕ ዕምቆት ዝነበራ፣ ነቲ ዝሓለፈ ገድሊ፣ እሞ ገድሊሲ፣ ገድሊ ክበሃል ከሎስ ምስ ጸላኢ ምግጣም ጥራይ ኣይኮነን። ዋላ ወገንካ ኮይኑ እውን ምስ ጸላኢ ዝተሓባበር፣ ንሱ እውን ካልእ ኲናት እንዲ፣ ንዑ እያ ተንጸባርቕ ነይራ። ግን ደምስኒ ትብል እታ ርእስታ እውን ጽብቕቲ እያ። ኣነ ይርስዓኒ። እስከ ብዛዕባ እዚኣ ዕልለና። ድሕሪ ናጽነት ናይ ቦኽሪ ድርሰትካ ድያ እዚኣ? ኢንፋክት ቦኽሪ እኳ ኣይኮነትን፣ ቅድሚኡ ከም ዝብለካ እቲ ኣበርክቶ ነይሩኒ እንዲ እቲ ጽሑፋት ናይ ኣብ ሬድዮ፣ ናይ ኣብ ሬድዮ፣ ሬድዮ፣ እወ። እታ ድራማ ግን ከም ዝበልካ ድሕሪ ናጽነት ማለት እየ። እወ። ካብ ናይ ድሕሪ ናጽነት ቦኽሪ ድያ? እወ። እቲ ናይ ሜዳ ገሊጽካዮ እንዲኻ። እወ። ድሕሪ ናጽነት ቀዳመይቲ ንሳ ዶ ትኸውን? ድሕሪ ናጽነት? እወ፣ እወ፣ ንሳ እያ። እወ። ሕጂ ኣቦኡ ንኣንገሶም ይስሐቅ፣ ኣቦኻ ይስሐቅ ብርሃነ እወ። የዕልሉና። ናጽነት ሽዑ ውዑይ ኮይኑ ኩላትና ብሓደ እታው ኢና ናብ 92። እወ፣ ኣለና ገና ምስ ሶስኒ እዩ ዘሎ እቲ እዋን። እወ። ናይ 92። መንፈስ ናይ ኩሉ እዩ ዘሎ። ናይ ናጽነት። እወ፣ ሕጂ ከም ዝበልካዮ፣ እቲ ገሊኡ ሰብ ከምዚ ዝወግሕ እውን ኣይመሰሎን ነይሩ ክኸውን ይኽእል እዩ። ኣደብኡ ናብ ጸላኢ፣ ናብ ረብሓ፣ ናብ ገለ እዩ ጸኒሑ። ስድራ ቤታት ገሊኦም ሓደ ናብ ጸላኢ ጸጊዑ፣ ሓደ ከዓኒ ክልተ ከኣ ተሰዊኦም ወይ ሰለስተ ገለ ከምኡ እዩ ዝመጽእ እሞ፣ ሽዑ ንሕና ንመን ንህቦ ነዚ? ንሕናሲ ንሓድሕድና እኮ ክንጸዋወር እዩ ዘለና። እቲ ኣብ ውሽጥና ዘጋጠመሲ እዩ ዕላማ። ክንጸዋወር እዩ ዘለና። ደምስንስ ካብ ጡፍ ትብሎሲ ትውሕጦ ይበዝሕ እዩ እቲ መልእኽታ። ሕጂ ዋላ ነዚ ዕረ ዝጥዕም ነገር እናኾነ ከሎ ውሒጥና ነቲ ኤርትራዊ ሃገራውነት ዘዕቢ ነገር ኢና ክንሰርሕ ዘለና። ይቕረ ክንበሃሃል ኣለና እዩ መልእኽቲ። እቲ መበቆላ ናይዚኣ እንታይ ኢልካዮ? ኣዕሊሎምኻ ይመስለኒ። እወ፣ ኣቦኻ ኢሳቅ፣ ኣቦ ነንገሶም። ነንገሶም። እንታይ ኢሎምኹም እስኪ? ኣበይ ኢኹም ተራኺብኩም? እወ፣ ኣብ ገዛ ኢና ተራኺብና። እወ። የዕላላ እዮም ኣቦ ኢሳቅ። ሕጂ ኣነ ከዓ ጽም በሃላይ ሰምዕ መዓት ክሳይ ነይርኒ። ሕጂ ይነግሩኒ፣ ነዕልል ይመጽእ ከምዚ ወዲ ክስቶ ከምዚ ገይሩ ክሒዱ ጸኒሑ፣ እቶም ኣሕዋቱ ኣይመጹን። ጓል ክስቶ ንብረቱ ሸይጣትሎም ናይ ወለዶም፣ ወዲ ክስቶ ወርቆም ሸይጡሎም። ንመን እሞ ትህቦ? እዚ ክንገድፎ እዩ ዘለና እኮ እዩ ዝመጽእ እቲ ዕላል። ሓቀኛ፣ ኣብ ሓቀኛ ፍጻመ እወ። ተመርኮሰ። ብሰባት ዝመጸ እዩ። እወ። ሰባት ዝመጸ እዩ። ሽዑ እወ። እዚ እኮ እናገደፍና ኢና ክንከይድ ዘለና። ከይገደፍካ እኮ ኣይከውን እዩ። ሚካኤል ወደይ፣ ደምስኒ እኮ ካብ ጡፍ ትብሎ ትውሕጦ እዩ ዝበጽሕ ይብሉኒ። ሽዑ ኣነ ሓንቲ ካልእ ጽብቕቲ ዛንታ፣ ሓቀኛ ዛንታ እያ እታ ክሳይ መበገሲ ደልየላ። እወ። ደልየ ሽዑ ኣብኣ ኣትየ ኣብታ ኣበሃህላ፣ እታ ጽንሒ ኣብኣ ሰኺዐ፣ እወ፣ ነቲኣ ድራማታይዝ ገይረያ ማለት እዩ። እምበር ፍልጥቲ ዛንታ እያ እሳ እውን፣ እታ ሰበይቲ እታ ወርቂ ገለ ሸያይጣ ትጸንሕ ሰበይቲ ገለ መለ ዝረኣኻ እያ ጸኒሓ። ግን ክሶም ክሶም ክትብል ኣይትኽእልን ኢኻ ብክሳይ። እወ፣ ያው ከለኻ ያው ከም ፍጻሜ ዝነበረ። እወ። እምበር ንሳ እታ ሰበይቲ ከምዚ ክንሰምዖ ጽናሕና ብከፊል ኢና ሰሚዕናዮ። እታ ሰበይቲ ወዳ ንሜዳ ኸይድ ምስ መጸ ወደይ ምስ ሓመመት ማለት እዩ፣ ብጽኑዕ ምስ ሓመመት ሲ እዘን ወርቂ ናተይ ወደይ እንተ ደኣ ኣትዩ ሃቡለይ እያ ትብል። እታ ጓላ ግን ነተን ወርቂ ሸይጣቶ ምስ ጸላኢ ወታደር እያ ፍቕሪ ሒዝዋ ኣጥፊኣተን። መጺኡ ሽዑ ከምታ ቃለን መጺኡ ወይ ወርቂ ሃብ ተተባህለ ጠፊኡ ጸኒሑ ማለት እዩ። ሽዑ ዝጓሃዮ ገብረ ንጉስ ናይ ብሓቂ ነቢዑ። በቃ እቲ ወርቂ ሕድሪ ንተጋዳላይ ወዳ ዝበለቶ ሰበይትስ ኣብ ምስቲ ወታደር ጸላኢ ኮይና እያ ኣጥፊኣቶ። ረእዮ ሕጂ እቲ ናይ ሰማይን ምድርን ፍልልይ። ብዝኾነ ክንደይ ወሲዳተልካ እዚኣ ክትጽሕፋ? ደሓር ከ ነጊርካዮም ዶ ንዕኦም ክትጽሕፋ ምዃንካ? እወ፣ እወ። ከም ዝበልኩኻ ዳርጋ መዓልታዊ ቡን ሰቲ ነዕልል ኣብቲ ገዛሲ ከምዚ ክስታይ ጌርና ኔርና። ኮልና ሳንዲያጎ ኣነ ነይሮም ክልተ ሰለስተ ገለ ካልኦት ገለ ኣብኡ ኢና ኮፍ ንብል። ኣብኡ ኮይና ሽዑ ማሕበር ፍቕሪ ስነ ጥበብ ገለ ኢልና መስሪትና ኔርና። እዛ ማፍስ ዝብሎ ማሕበር ሕጂ እዕልዮም። ከየዕለልክዎም ከለኹ ሰሚዖም ኣብ ሬድዮ። እወ። ምስ ሰምዕዎ ጸዊዖምኒ። ኣምኬለ ኢሎምኒ። እዚኣስ ኣስምዓኒ መሊስካ ኢሎምኒ። ዋ፣ ክደግምዋ እንድዮም፣ ደግምዋ እኮ እዮም፣ ካልኣይ ሻዕ ኢለ። ክደግምዋ እዮም፣ እወ። ወይኒ እውን ዳርጋ ምሳና ከዓኒ ከም ናትና ክስታይ እያ ከኣ እቲ እወ፣ ኣብ ሬድዮ ክስታይ እያ ሓላፊት እያ ነይራ። እወ። ሕራይ፣ ሕራይ ኢልና ሰሚዖማ። ነቢዖም፣ ነቢዖም። ኣነ ደኣ ማዕረ ክንድዚ እኮ ኣይኮንኩን ነጊረካ ኢሎምኒ። ኣነ ዝነገርኩኻ ካሊእ ግን ንዓኣ ተጠቒምካ ነታ ደም ስኒ እዚ ተንብዕ ነገር ጌርካ ብጣዕሚ ዘሐጉስ ነገር እዩ ሚካኤል። ተስፋ ኣለዎ ማለት እዩ እዚ ነገራትና። እወ። እዚ ኣተሓሕዛና ሲ ናይ ይቕሬታ ክኸውን እዩ ማለት እዩ። ኣብ ሬድዮ ምዝራብ ማለት ከዓ ሽዑ ዋላ ሓንቲ ቃል እንድሕር ወፂኣ ዓብዪ ነገር እዩ። ጽልዋ ናይ ሜዳ እወ፣ ነይርዋ፣ ዓቢ ነገር ድምፂ ሓፋሽ፣ ቴሌቪዥን ኣይነበረን። ዓቢ ነገር እዩ። ተሰማዕነት ናይ ድምፂ ሓፋሽ ሽዑ እንኮ መሳርሒት እወ። ከዓ እሳ እያ ነይራ። እወ። እንታይ ግብረ መልሲ ረኺብካላ ንሳ? ሽዑ ዳርጋ እቲ ሰብሲ ነይርዎ ኩሉ ነገር፣ ሓንቲ ነገር ምስ ሰራሕካ ልክዕ እቲ ኣሉታኣን እቲ ኣወንታኣን ንጽባሒት ኢኻ ትረኽቦ ካብ ሰብ። እወ። ተገዲሱ እዩ ዝመጻካ ሰብ። መጺኡ እዚኣስ ክተንውሓ ነይርካ ዝብል ሰብ ብዙሕ ነይሩ። እወ። ክትነውሕ ነይርዋ፣ ከምዚ ክትከውን ነይርዋ ዝብል። ብዙሓት ከዓኒ እኽልቲ ብመልእኽታ፣ ብኣቀራርባኣ፣ ብቕርጻ፣ ብገሊኣ ሓጻርን ምቅርትን። እወ፣ ብጣዕሚ እዩ ከዓ እወ። ዝብሉ ከዓ ነይሮም። ሕጂ መዓልታዊ ሲ ብዘይ ርእይቶ ክትከይድ እያ ትኽእል እያ። ዋላ ናይ ጋዜጣ ዓንቀጽካ፣ ዋላ ናይ ገለመለ፣ እቲ ተገዳስነት ናይቲ ሰብሲ ይገርመኒ ነይሩ። ብድሕሪኡ ኸ ቀጸልካ ዶ ኣብ ድራማ? ኣብ ድራማ እስኪ ካልእ እንታይ ኣሎ ትዝክሮ ኣብ ሬድዮ? ካልእ ዝገበርካዮ ኣሎ ዶ ብጀካ እዛ ደም ስኒ? ኣይዝክሮን እየ። ግን ከም ዝብለካ ኣሎ ጽሑፍ ከማን ኣሎ፣ ጽሑፋት ኣሎ፣ ብኢድ ስለ ዝኾነ ሽዑ እወ። ኩሉ ዳርጋ ብፎቶኮፒ ከዓ እየ ዝሕዞ። ኣነ ከምዚ እየ ዝሰርሕ ነይረ። እወ። ጽሑፋት ኩሉ ኣሎ። ግን እዚ ክብሎ ሕጂ ናይ ሬድዮ ኣይዝክሮ ኣይክእልን። ኣብ ጋዜጣ ሓዳስ ኤርትራ ልዕሊ 300 ዝኸውን ኣርቲክልስ ጽሑፋት ኣለካ። ሓንቲ ካብተን ዓምድታት እውን ኣጋር ጋዜጠኛ ትብል እያ። ነዊሕ ዝኸደት እያ። መዓስ ኢኻ ጀሚርካ ኣብ ጋዜጣ ኸ? ጋዜጣ ካብቲ መጀመርታ ዓመት እየ። ኣብቲ መስከረም ኣቢላ እንድያ ጀሚራ። እወ። ኣብ ባህሊ እየ ጸኒሐ። ካብኡ 92 ጀሚረ። ምስ ጀመርኩ ዓምዲ እየ ዳርጋ ሒዘ። ቀዳመይቲ ዝጸሓፍኳ ክስታይ ግን ቅድሚ መምጸኢ መጽየ ጸዊዐ ኮፍ ምስ በልኩ፣ እወ። የቐንየልና ማዕጾ ትብል እያ ሓንቲ ንእሽተይ ጀሚረ። እንታይ እያ? ሾርት ስቶሪ ድያ ዋላ? ደጋጠመትኒ። ኣርቲክል? እወ፣ ንእሽተይ እያ። ሕጂ ናይ ኣውቶቡስ ናይ ሰታየን ነይረን ሽዑ፣ እዘን ሰማያዊ ዝክረን እንተኾንካ። እወ፣ እወ። ሰታየ። ክስታይ ከኣ ኣለዎ፣ ማዕጾ ደኣትዉ ከኣ፣ ከፋትን ዓጻውን ኣሎ። ኣለዎ ናይታ ማዕጾ። እወ፣ ፖርቲየረ። እወ። እወ። ሕጂ ሓደ ጽቡቕ ባድላ ገለመለ ዝገበረ ሰብኣይ ሲ ኮፍ ኢሉ ነይሩ ኣብ መንበር። ሽዑ ዓባይ ሰበይቲ መጺኣ፣ ንሕና ከኣ ጠጠው ጠጠው ኢልና ኣለና። ደጋጠመትኒ እያ። እወ። ጠጠው ኢልና ኣለና፣ ሽዑ ጥወቕ ኣቢልና። እዚአን ኮፍ ኣብለን ኢልና። እንታይ ኮፍ ኣብለን? ከፊለን ድየ ሰሊ ኢሉ። እባ፣ ኣሳሲአን ዕብይ ኢለን እየን ገለመለ ኢልና። ኣብ ግዲ ይገበረልና። እታ በጃኻ ነዚአን ኮፍ ኣብለን። ገኒሕና፣ ክልተ ሻዕ ሰለስተ ሻዕ ገኒሕና ብገጹ ብገለመለ። እንታይ ኣእተወኩም? እንታይ ኣእተወኩም ኢሉ እዩ። እወ። ደሓን፣ ካብኡ ሱቕ ኢልና ተጠማሚትና፣ ሓንቲ ጓል ከኣ ነይራ ምሳይ። ጠጠው ጠጠው ኮይኑ። እዘን ሰበይቲ ከኣ ዳርጋ ሰንከልከል ኢለን። ሽዑ ክወርድ ነይርዎ እሱ። ክልተ ገለ ፌርማታ ምስ ከድና ወሪዱ። ሽዑ ክወርድ ከሎ እታ ማዕጾ ክትዕጾ ከላ እታ ባድልኡ በዚኣ ሒዛታ። እታ ገም ኣቢላቶ። ሽዑ ተመሊሱ በዚ ስለ ዝወጠጠቶ ብገጹ ሃሪማቶ እታ መንደቕ ናይታ ማዕጾ፣ ናይታ ማኪና። እወ። ሃሪማቶ ሽዑ የቐንየልና ማዕጾ። ሕነ ጸዲኽልና ኢለ ጽሒፈ። እሳ ናይ መጀመርታ እወ። ሰብ ኣባ። ያ ስሂታ ሓደ ወለዲ ክቡራት እንድዮም። መቸም ብዝኾነ፣ ኣብ ሕውየት፣ ኣብ ቀንዴል መጽሔታት ሕውየት፣ ቀንዴል፣ ኣብዛ ተዓጠቕ ከኣ ቅድሚ እዚ ጎኒ ጎኒ እዚታት ከ ኣብ ሕውየት ካብቶም መስረትቲ ኢኻ። ሕውየት እቶም ሓሙሽተ ሰባት እንዲና መስሪትናያ ዳርጋ። መዓስ እያ ነይራ ናይ ሕውየት? 1994፣ 94 እያ። ኣሃ፣ እሞ ቅድም ኣብ ጋዜጣ እዩ። ጋዜጣ ስራሕ ኣለኹ። ጋዜጣ ሽዕኡ ኣጋር ጋዜጠኛ ስራሕ ኣለኹ። እቲ ካልኦት ዓንቀጻት ኣሎ። እቲ ይበዝሕ ስለ ዝኾነ ብፔን ኔም ዝጸሓፍ ብዙሕ እዩ። መብራት ሚካኤል ኢለ ዝጽሕፎ ዓንቀጻት ነይሩኒ። ገለ መሬታት፣ ድሕሪኡ መጽሔት ምጅማር ክበሃል ከሎ ቀዳመይቲ መጽሔት ንሕና ኢና ንጅምራ። ሕውየት ድያ? ሕውየት። እወ። ኢና ንጅምራ። እወ። ጽቡቕ ከይዳ ማለት ብኩሉ ሸነኻታ ገለመለ ንባህሊ ተጣምር፣ ንክስታይ ትኸውን 14፣ 15 ሕታም ኣቢላ ከይዳ። ቀንዴል ከኣ ናይዛ ዝበልኩኻ ናይ ማፍስ፣ እወ። ናይዛ ማሕበር ፍቕሪ ስነ ጥበብ ከኣ ናታ ከኣ ክሳያ ኮይና። ደድሕሪኡ ኣብኣ እሳ ከኣ ብቋምነት ናይ ቦርድ ኣባል ኮይነ ከኣ ሰሪሐ ብዙሕ ዓንቀጻት ኣለኒ። ከም ዝበልካዮ ሓንቲ ፍልይቲ ተዓጠቕ፣ ብዙሕ እውን ኣይተዘርግሐትን። ንሳ እውን ከም ክስታይ ሰሪሐላ። ሓንቲ ራንዳ ትብል መፅሄት ነይራ፣ ናታ እውን ኣብኣ እውን ነይርኒ ኣርቲክልስ ዝፅሕፍ ነይረ። ስለዚ ኣብቲ ዝነበረ መፅሄታት ሲ ዳርጋ ኩለን ክስታይ እፍትን ነይረ፣ ዝዓቕሚ ኩሉ ነገሩ ሲ ይፅዕር። እስከ ናብታ ኣጋር ጋዜጠኛ ክንመፅእ፣ እንታይ እዩ ዕላማኣ ነይሩ? ኣብ ክንደይ ክንደይ ተዳልዋ ነርካ? እቲ ሶርስ ካበይ ትረኽቦ ነርካ? እታ መርማሪ ጋዜጠኛ ማለት እንድያ ትኸውን ዘላ። ኢንቨስቲጌቲቭ እያ። ኢንቨስቲጌሽን እንድያ። ሕጂ ብጣዕሚ ገገሊኡ ሲ ንሕና በቲ ንፁህ መንገዲ ኢና ንሪኦ። ጥራይ ከመይ ጉድኣት ዘስዓበ ኣብ ትካላት መንግስቲ፣ ኣብ ትካላት ውልቂ፣ እቶም ዝግበሩ ናይ ስርቂ መንገዲ ገለመለ፣ ነዚኦም ንምፅራይ እዩ እቲ ዕላማ። እቲ ስራሕ ወቲ ዕላማ። ሕጂ ከምዚ ምቅላዕን ነቲ ሰብ ናብ ሕማቕ ምስንዳውን እውን ኣይኮነን። ግን ባህሊ ሲ ክሳይ ዘይብሉ ባህሊ ከዓብየልና ንደሊ ነርና። ከምዚ ማለት ሲ ካልእ ብጎኒ ዝኣቱ ነገር ትኽ ኢሉ ዝኸይድ ከምዚ ናይ መንገዲ ባቡር ከምኡ እዩ እቲ ህይወት። ስለዚ ገገሊኡ ብጣዕሚ ዓበይቲ ኣርእስታት ምሽ ኮነካ፣ ግን እቲ መረዳእታ ስለ ዝነበሮም እቶም ኣብኡ ዝፀንሑኻ ሰባት፣ እዚ ኮ ንዕኡ ግራቱ ደፊእኩምሉ ይኮንኩም፣ እቲ ሓቂ ኣብ ጉዳይ እዩ ገለ እናበሉ እከራኸሩልካ ነይሮም። ስለዚ ናይ እቲ ኣጋር ጋዜጠኛ ሰብ ዝፅበየሉ ምክንያት እንታይ እዩ? እቲ ግጭትን እቲ ፍታሕን ስለ ዘምፅእ እዩ። ከምዚ ክኸውን ኣይነበሮን። ኣብ ዝኾነ ቦታ ዝረአ ጉድለት፣ ኣብ መንግስታዊ ትካላት ዝረአ ዘይምዕሩይ ኣሰራርሓ ወይ ከምዚ ናይ ኣፍልጦ ዝመስል ነገር፣ ፈልጠካ ተኮይኑ ክሕግዘካ፣ ዘይፈልጠካ ተኮይኑ ክደፍኣካ፣ ማሪታዊ እምነታት ዘይድለ ካልእ ማሪታዊ እምነታት እንድሕር ኣሎ ኮይኑ፣ ክኣቱ ዘይተደለየ ብዛ ዓዲ ገለ መለ ስለ ዝነበረ፣ ብጣዕሚ ፃዕሪ ዝሓትት እዩ። መዓት ኢኻ ሰለስተ ኣርባዕተ ማቴርያል ክትእክብ ኣለካ ሓንቲ ኣብ መፈፀምታ ከተብፅሓ። ንሓደ ሰብ ኢንተርቪው ጌርካ ኣይትረኽባን ኢኻ። ነቲ ንፃሩ ዘሎ ከዓ ትረኽቦ ኣለካ። ፍቓደኛ ድዩ እሱ ከዓ ነቲ ሕጋዊ ሸነኹ ክትረክብ ኣለካ። ብኩሉ ሸነኽ ኢኻ ክትሪኣ ዘለካ ነቲ ኣርቲክል። ሓንቲ ነገር ኣብዚኣ ተገይራ ኢልካስ ብኣ ክትመፅእ ኣይትኽእልን። ስለዚ ፃዕሪ ዝሓትት ለይቲ ሰዓት 6 ከም ዝበልኩ ሙሉእ ለይቲ ክፅሕፍ ዝሓድር። ቀትርኻ ኩለል ክብል እየ ዝውዕል። እቲ ጠንቂ ናይቲ ዓይኒ ክኸውን ይኽእል እዩ። ለይትን መዓልትን ምፅሓፍ። እወ፣ እወ። ኣብ ክንደይ እያ ትሕተም ነይራ? ሰሙናዊ። ሰሙናዊ። ሰሙናዊ ኣብ ጋዜጣ ከምዚ ዓይነት ትሕዝቶ ክወፅእ ቀሊል እኮ ኣይኮነን። እወ፣ ከቢድ እዩ። ክሳዕ ክንደይ ትሃልኽ ነርካ? እወ፣ ብጣዕሚ ሃላኺ እዩ። እወ። ሽዑ ከዓ ማንዋል እዩ ንዋት። ማሕተም እውን፣ ማሕተም ከዓ ትከይድ ኣለካ። ማሕተም ከዓ ትሪኦ ኣለካ። ምክንያቱ ከምዚ ኢሉ ስለ ዝወድቕ እቲ ፊደላት። እቲ ፊደላት ሀ ዝበልካዮ በ ተገልቢጡ ከይወድቕ ኣብቲ ክሳይ። ንኮ ለይቲ ከይድካ ከዓ ምስኦም ከዓ ምስኦም ሻሂ እናሰተኻ ክትሪኦሎም ኣለካ ጌጋ። እወ፣ እወ፣ ጌጋ ከይርከብ፣ እወ። እስከ ካብተን ዓበይቲ ትሕዝቶታት ናይ ኣጋር ጋዜጠኛ፣ ካብተን ዓበይቲ ትሕዝቶታት እስከ ገለ ዘኻኽረና። ሕጂ ብዙሕ ሰብ ዝዛረበላ፣ ብዙሕ ግዜ ተካትዕ ዝነበረት ገለመለ ኣርእስቲ ናይ ትንፋሱ ክትምለስ እያ ትብል ኣርቲክል ነይራ ሓንቲ። ናይ ሃለቃ በርሄ ትበሃል። ኣብ ጋዜጣ፣ እወ፣ እወ። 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 ሕጂ ድሕሪ ተመሊስካ ክስታት ክብሮ ኣይፅቡቕን። ምክንያቱ እቶም ዝበዝሑ ሰባት ብህይወት የለውን ገለ። ግን ኣብቲ እዋን እቲ፣ ኣብቲ እዋን እቲ ንሕና ብዝነበረና መረዳእታን በቲ ቁኑዕ መንገዱን ፅሒፍና ብዓረብን ብትግርኛን። ዳርጋ ክንደይ ክፋል ከይዳ ክትከውን ትኽእል እያ? ሸሞንተ ገለ ክፋል። ሓንቲ ዓንቀፅ ክሳዕ ከምኡ ዝኸደሉ ግዜያት። እወ፣ ቀፃሊ። ቀፃሊ። እቲ ኣብ መልሲ ምክትታል ትመፅእ፣ ዘድልዮ። እወ፣ መልሲ ትመፅእ፣ ክሳዕ ፀርፊ ይሰዱልካ። ኣብ ጋዜጣ ፀርፊ ጃስ ይሰዱልካ ንዕኡ። እንታይ ንምግባር እያ ነይራ እታ ዕላማ እሞ? ኣብኡ ከለኻ ደሓን ኣብቲ እዋን እቲ እንዲ? ኣብኡ እንተመፂና እንዲ እሞ እቲ ሰብ ሲ ሞይቱ ከሎ ኣሎ ኢሎም ዘፅንሕዎ። ሞይቱ ከሎ። ኣሎ ኢሎም ዘፅንሕዎ። እታ ኣርእስታዎ ትነግር እያ። ትነግር እያ። እወ። እወ። ሽዑ ናይ ጀርመን ኣንበብቲ ነይሮም። ናይ ጀርመን ኣንበብቲ 500 ማርክ ገይሮምለይ ነይሮም ደሞዝ። እወ። 500 ማርክ። ቀሊል ሰልዲ ኣይኮነን፣ ወርሓዊ። ስለምንታይ? ኣንበብቲ እዮም። ቲፎዞ ማለት እዮም። ቲፎዞ ኣብ ጀርመን ዝነበሩ ኤርትራውያን እዮም። ኤርትራውያን። እወ። 500 ማርክ ንወርሒ ደሞዝ ገይሮምለይ። ፈትዮሞ እቲ ትሕዝቶ። እወ። ሕጂ ቪቫ ሚኬለ ዝብል ገለ ዝብል ገለ እናፀሓፉ እና ገለ እዮም ዘምፅዎ። እወ። እሱ ከዓ ኣለካ እቲ ክሳይ። መሊሱ ሞራል ይህበካ፣ እወ። ካብ ኩዌት ወርቂ ዝጠምዐት ፒሮ ሰዲድለይ ሓደ ሰብ ኣላ፣ ክሳብ ሕጂ ሽመይ ዝተጻሕፋ። እወ። ሚካኤል በርሀ ኢሉ ጽሒፉ፣ ኣጽሒፉ፣ ክሳብ ሕጂ ኣላ ወርቂ ዝጠምዐት። እዚ ቦርሳ፣ እዚ ጠቕመካ ኢሎም ሞራል እኮ እዩ ቴፕ ዝኾነካ። ዝሰድዎ እወ። ካብ ኣሜሪካን ካብ ገለመለ። ሕጂ ናይ ደገ ኣንበብቲ ብፍላይ ከዓ ብጣዕሚ ኣተባባዕቲ ስለ ዝነበሩ፣ ስራሕካ ኮይኑ ይስምዓካ። እወ፣ እወ፣ እሞ ሞራል እንድዩ፣ ቀሊል ነገር ኣይኮነን። ግብረ መልሲ እኮ ሓያል እዩ። እወ። ካልእ ከ፣ ብዘይካ እዚኣ እስከ፣ ብዙሕ ኢኻ ጽሒፍካ እኮ። ጋዜጣስ ሚካኤል በርሀ፣ ከም ዝበልናዮ ሳጓ ስለ ዘይብሉ እዩ እቲ ሰብ ዘይሕዞ እምበር። እወ። ካልእ እውን ነይራትካ መስለኒ፣ እንታይ እያ? እወ፣ ናይ ጋዜጣ ዘርዚርካ ኣይውዳእን እዩ እዚ ዝገበርናዮ ክስታያቱ። ገገሊኡ ከም ዝብለካ ናብ ውልቂ ይኸዱ ገሊኦም፣ እቲ ጽልእስ ናብኡ ገጾም ወስድዎ ከይደ፣ ኣነ እኮ ብውልቂ ኣይፈልጠካን እየ እውን ከም ሰብ። ፍጻሜ ኢኻ ትዛረቦ ንስኻ። ከም ሰብ እኮ ኣይፈልጠካን እየ ዝብለሎም ግዜ ብዙሕ ግዜ ነይሩ። እወ። ኣነስ መንግስቲ ዘፍቀዶ እንድዩ። እወ። እወ፣ ውሽጥና ክንፍውስ። ንጸሪ፣ እወ። እወ። ኢኻ ትብል። ገለመለ ብጣዕሚ ብዙሕ ነይሩ። ንእግሪ መንገደይ ከዓ ሽዑ ጎኒ ጎኑ ከዓ መጽሓፍ እጽሕፍ ኣለኹ። መጽሓፍ ፈታዊ ሰዓት ሽዑ እየ ጽሒፈያ። እታ መጽሓፈይ፣ 1994፣ 94 ወዲአያ። እቶም ዝርእዩ ሪኦምለይ ገለመለ። 95 ኣብ ሬድዮ ንክትዕ ቀሪባ። ፈታዊ ሰዓት፣ እወ። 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 ትኽትዕ ኣሎ። ኩሎም በዓል ዶክተር ሚካኤል፣ ዶክተር ኣሰፋ፣ በዓል ፊልምሪ፣ ሓሙሽተ ሽዱሽተ ኮይኖም ዳርጋ ክልተ ሰንበት ብዛዕባ መጽሓፍ፣ ብዛዕባ እቲ ኣብኡ ዘሎ ተኪኤ ተስፋይ ዘለዎም ገለመለ ኮይኖም፣ ተማሂረ ኣለኹ። እንትኽትዖም ብጣዕሚ ክስታይ ዝኾኑ ሰባት እዮም። ሊትሬቸር ዝፈልጡ፣ እቲ ካልእ ፖቴንሻል፣ እቲ ካልእ ዓቕሚ ኣለዎም ኩሉ ነገሩ ገለመለ። ኣብ ሬድዮ ንሰለስተ ሰንበት ይመስለኒ ተኻቲዖምላ ገለ ገይሮም፣ ንባዕለይ ክስታይ ገይረያ። ግን እታ መጽሓፍ የላን ሕጂ ጠቕሊላ ኣብ ኢድ ሰብ የላን። ኣብ ዝኾነ ፈታዊ ሰዓት ኣይትረኽባን ኢኻ። ዋይ። ኣይትረኽባን ኢኻ ፈታዊ ሰዓት። ብፒሮ ኢኻ ነይሩ ሽዑ ምጽሓፍ? ብፒሮ፣ ብፒሮ። እናደምሰስካ። ኩሉ ነገር፣ እወ። መን እዩ ነይሩ ኤዲተር ኣብቲ እዋንቲ? ኣብዛ ናይ፣ ብፍላይ እዛ ኣጋር? ጋዜጣ፣ ተስፋይ ቀለታይ ነይሩ። ተስፋይ ቀለታይ፣ እወ። ተስፋይ ቀለታይ ነይሩ። ከመይ ይቕበሎ ነይሩ ተስፋይ ቀለታይ? የንብረሉ ዶ ነይሩ ወይስ እንታይ ይብለካ ነይሩ? እወ፣ ተስፋይ ኣብቲ ሓሳብ እዩ ዝዛረበካ። እወ። እዚኣ ወይ በዚ ዝጎደል፣ እዚ ተሪሩ ኣሎ፣ ንከምዚ ሸነኹ እስከ ኣጉድሎ። እዚ ኣብዚኣ ብፈወይሳ ኣላ፣ በዚ ኩርናዕ እዚ ዘይትሪኣ እዩ ዝብለካ እምበሪ፣ ጸቕጢ፣ ከምዚ እዚ ፒሮ ቀይሕ ሒዝካ ምድምሳስ ገለ መለ ዝበሃል ነገር የለን። እንደገና ጽሕፎ ሽዑ እቲ ኮመንት ናቱ ሽዑ ፒሮ ኢኻ ትጽሕፍ። ፒሮ ኢኻ ትጽሕፍ። ኣብ ርእሲኡ ኸኣ ናይ ሪፖርተርስ ደስክ ሓላፊ ኣብታ ጋዜጣ። እወ። እቶም ሪፖርተርስ ዝሰድዎ ኸኣ ብኢድና ክንጉልጉጦ ኣለና ኸኣ። ሕጂ እታ ዴስክ እዞም ሪፖርተርስ ኩሎም ኣብ ዞባታት ዝነበሩ ናባና፣ ናብታ ዴስክ ናተይ ዝመጽእ እቲ ጽሑፋት ንዕኡ ታች ክትገብር ኢኻ ትውዕል፣ ክትትንክፎ ኣለካ። ግን እንደገና፣ ገገሊኡ ምናልባት ስቕ ኢልካ ንመስሓቕ ገለ ኸውን ናይ ብጠቕላላ ክንብብ ኣይከኣልን፣ ናብ ዓረብ ዝቐረበ እዩ ዝጽሕፈሉ። እቲ ሓደ እዋን ምህር ነይሩ ኣብ ሜዳ ንተምሃሮ ኣካዳሚ፣ ዳሕራይ ናይቲ ተምሃራይ ጽሒፉሉ ገለ ነገር። ኣብ ከም መምህር ዝጽሕፈልካ እዩ ምሽ? እወ። ብጣዕሚ ጽቡቕ ወይ ገለ መለ ኢሉ ዝጽሕፈልካ እዩ፣ ገለ ጽሒፉሉ። ዳሕራይ ተምሃራይ መጺዎ፣ "እንታይ ኢኻ ጽሒፍካለይ ዘለኻ?" ኢልዎ። "እንታይ ተንብቦ የለኻ?" "ኣየንበብኩዎን።" "ጽሕፈትካ ኣመሓይሽ ኢለካ ኣለኹ" ኢልዎ። "ዋ፣ ናትካ እኮ እዩ ክመሓየሽ ዘለዎ።" እወ፣ ናይ ቅልጥፍ ቅልጥፍ ኢሉ ጽሒፍዎ። ኖ፣ ኖ፣ ብመሰረቱ ኣይንበብን እዩ ጽሑፍ። ምሽ ኣለና ንሱ ግን፣ እወ፣ ንዕኡ ኣይንበብን። እወ። ከቢድ እዩ ኸዓ እዚ። እወ። ኣብቲ ናይ ቅድሚ ናጽነት ዝነበረ ስነ ጽሑፋዊ ኣበርክቶ ናትካ ጠቒስና ነርና። ድሕሪ ናጽነት እውን ከምኡ ኣብ ጋዜጣ ሕዳስ ኤርትራ፣ ብፍላይ ከኣ ንስኻ ትልለየሉ ኣጋር ጋዜጠኛ ብዝብል ብሓፈሻ ኮታ ልዕሊ 300 ኣርቲክላት እዩ ዘሎካ ኣብ ጋዜጣ ብውሕዱ ማለት እዩ። ብዘይካዚ ኣብ መጽሓፍቲ እውን ኣበርኪትካ ኣሎኻ፣ ኣብ ኮሜድያዊ ስርሓት እውን ኣበርክቶ ኣሎካ፣ ብፍላይ ካብ ሳንዲያጎ፣ ሎሚ እንድህስሶ ማለት እዩ። ብዘይክኡ ኸኣ ዘገንፎ ትብል ሓጻር ድራማ ኣብ 94 እውን ኣላትካ። እንታይ እዩ እቲ በቲ ዝነበርካዮ ናህሪ ክሳዕ ሕጂ ዘይምቕጻልካ እዩ። ምናልባት ቁሩብ፣ እቲ ሰብ ብፍላይ ካብ ዘሎ ሕጂ ወለዶ፣ ብሕጂ እዩ ክላለየካ። እቶም ዘርከብናልካ ኣርኪብናልካ ኣሎና፣ ግን እቲ ጋፕ ከኣ ረእዮ፣ 20 ዓመት ኣቢሉ ኸውን ማለት እዩ፣ ቀሊል ኣይኮነን። ቅድሚ ናብዚ ናይ ካልኣይ ክፋል ምስጋርና ግን፣ እስኻ ተበርክቶ ጽሑፋት ይኹን፣ ኣርቲክላት በሎ፣ ድራማታት ሓጺር እዩ። ስለምንታይ ኢኻ ከምኡ ትመርጽ? እንታይ ግብረ መልሲ ከትረኽበሉ፣ እንታይ ብልጫታት ኣለዎ ከትብል? ክብረት ሃበለይ ዮናስ፣ ደጊመ ክብረት ሃበለይ ይብል ንኤሪትሪያን ሜድያ ኔትወርክ ብሓፈሻ ንዓኻ እውን። ከም ዝበልካ ሓቅኻ ኣነ ብሓፂር ፅሑፋት እየ ኣብኡ እየ ዘድህብ። ንዕኡ እዩ ከዓ ብጣዕሚ ፍቕሪ ዘለና ከዓ ናብ ሓፂር እዩ። ሓፂር ማለት እንታይ እዩ? ኣፀቢቑ ኣብቲ ትሕቲ መስመር ዝንበብ ብዙሕ ነገር ኣለዎ ባዕሉ። እቲ ተንብቦ ሓፂር ይምሰልካ እምበሪ እቲ ትሕዝቶ መፅሓፍ ክትከውን ትኽእል እያ። ብዙሕ ኣብነታት ከምኡ ከምፃልካ እኽእል እየ በዚ ክስታይ ዝመፀ። ንኣብነት ሓንቲ ድራማ ነይራትኒ ለውጢ ትብል፣ ክትርጉምዋ ናብ እንግሊዝ ናብ ገለመለ ይሓስቡ ነይሮም በዓል ኣለምሰገድ እውን። እታ ለውጢ እንታይ እያ ትብል? ኣብ ሓንቲ ዓዲ ሲ ብኢድካ ምብላዕ ክልኩል እዩ። ብኢዱ ኣይበልዕን እዩ ሰብ። ኣነ እንድሕር ጠምየ ካልኣይ ሰብ ክፅዋዕ ኣለኒ። ንስኻ ንዓይ ተኾልሰኒ፣ ኣነ ንዓኻ ኮልሰካ። እያ እታ ፕሎት፣ እታ ክስታያ። ሕጂ ክትፅበ ኣለካ። እንድሕር ፀጊብካ ንስኻ ከዓ ኣነ ከዓ ኣይበልዕን እየ። ምክንያቱ ሓንቲ ንዓኻ ክህበካ ኣለኒ፣ ሓንቲ ንዓይ። ከኩላሶና ከዓ ክፈላለ ክእል እዩ። ናትካ ዓባይ ትኸውን፣ ናተይ ንእሽተይ ትኸውን። ሕጂ ሓደ መንእሰይ ስለምንታይ ሰብ ህበይ ገለ ኩሉ ፍጥረት እኮ ባዕሉ እዩ ዝበልዕ ዘሎ። ብኢድና ከምዚ ጌርና በብኢድና ደይንበልዕ ይብል። እቲ ዓዲ ትናወፅ፣ ባህሊ ከመይ ገይሩ ሰብኣይ እዚ መንእሰይ እዚ ከመይ ገይሩ ባህሊ ክቐይረና ደልዩ? ንሕና ናይ ኣቦና ናይ ኣባሓጎና ብኢድ ሰብ ምብላዕ እዩ። ትፅበዮ ሰብ ከመይ ጌርካ ገለ መለ መዓት ዕግርግር ኮን ንቕተሎ ብሉ። ንቕተሎ ብሉ ይውስኑ እቶም ዓዲ። ባህልና ባህሊ የባላሹ ስለ ዘሎ። ስለዚ ባህሊ ምብልሻው ብጣዕሚ ከቢድ ስለ ዝኾነ ኣብኡ ኣሎ እቲ ቢትዊን ላይን ኣብ ትሕቲ መስመር ዝንበብ ነገር። ባህሊ ሲ ክትሕልዎ ዘለካ ነገር እዩ። ክተማዕብሎ ትኽእል ኢኻ ብመልክዑ፣ ብትሕዝትኡ፣ ብቅርፁ፣ ብገሊኡ። ክትድምስሶ ባህሊ ግን ብጣዕሚ ነቲ ሕብረተሰብ ከቢድ እዩ። ሕጂ ይብሉ ዳሕራይ ተታሒዙ ይመፅእ እሱ። ተታሒዙ ምስ መፀ ሓደ ካብቶም ዓበይቲ እሞ ስለምንታይ ከም ዝበለ ዘይንብሎ ይብል። ስለምንታይ ሲ ዘይንሓቶ ቅድም ቅድሚ ምቕታሉስ ኩሎም ኣባትሮም ኣልዒሎም ገለመለ ክቐትልዎ እዮም ተዳልዮም። ዘይንሓቶ ብሉ ሽዑ ሓትዎ እንታይ ኮንካ ኢኻ እስኻ ዝፀንሓካ ነገር ብኢድ ሰብ ምኩላስ ስለምንታይ ኢኻ ክትድምስሶ ደሊኻ ገለ ብልዎ። እወ ሕጂ ክንዲ ኣነ ዝፅበየካ ንዓኻ ተኾልሰኒ ካብ ስራሕ ወይ ብጥሜት ተዓፂፈ ክንዲ ዝወድቕ ኣነ ንዓኻ ክሳብ ተኾልሰኒ ኣነ እታ ትኣኽለኒ ካብ ከብደይ ትኣቱ ባዕለይ ስለ ዝፈልጣስ ክስታይ ገይረ ክበልዕ ኣለኒ ዓቂነ። እወ ኣብኡ ንዘራረብ ኣብቲ ዓቐን ኣብቲ ዓቐንሲ ክንስስዕ የብልናን፣ ክንግዝፍ የብልናን፣ ብኡ ጥንቁቓት ክንኮን ኣለና ኣበላልዓና ገለ ንበል። ሰብ እዩ ዘብልዓካ ኢልካ ግን ኢደይሲ ወዲ 40 ዓመት ኮይነስ ሓንቲ መዓልቲ ኣይበላዕኩላን ንሰብ ጥራይ እየ ዘብልዓላ ዘለኹ ገለ ይብሎም ሽዑ ጠጠው ብሎ ከሎ ለካ ሓቂ እዩ ዘሎ ይብሉ ትውዳእ። ስለምንታይ ወዲእካያ ኢሎም ንሽዑ ስለምንታይ ወዲእካያ ኢሎም ወዲኣ እንድያ ትሕዝቶ ኢለ ወዲኣ ትሕዝታ ካብኡ ንነ ክመጣ ጥራይ እየ ዝኽእል ካልእ ግጭታት ዘይኮነ ነገር ካልእ ኣምፅኤ እየ ከንውሓ ዝኽእል እምበሪ እታ ዝደለኽዋ መልእኽቲ ንሳ እያ። ኣብ ውሽጢ ኣለዋ ዝተፃሓፈን ዘይተፃሓፈን ነገራት ኣለዋ። ስለዚ ሓፂር እዩ ፅቡቕ እየ ዝብል። ሕጂ ብከምኡ እየ ናብ ሾርት ስቶሪ ዘድህብ። ኩሉ ስራሕተይ ሾርት ስቶሪ ብዘይካ እዛ መጨረሻ ትብል ፊልም ኸ ናይ ሰዓትን 40 ደቂቕን ከለመለ ነዊሕ ነገር ሲ የሰልችወኒ እዩ። ኣይ እቲ ትሕዝትኡስ ወዲኡ ኣሎ ባህላይ ቀልጢፉ ክስታይ ይገብረኒ። ፍፍል ወዲኣ ከላ ስለምንታይ ዘናውሓ ይብል ጥራይ ኣብኡ ክፅዕቕ ኣለዎ። እቲ ጠባይ ክንፅር ኣለዎ፣ እቲ መልእኽቲ ክንፅር ኣለዎ ገለ እምበሪ ብከምኡ መንገዲ ስለ ዝሓስብ ክኸውን ይኽእል እየ። እንተ መሊሰያ ተኮይነ ተሓቶኻ። እወ ትክክል ኣለኻ። ሕጂ ካብ ቀደም ዲኻ ከምኡ ከጅም ብመሰረቱ ካብ ቀደም ዋላ ብቲ ከም ዝበልኩኻ ናይ ሜዳ ዛንታታት ናይ ኣብ ግዜ በዓላት ኣብ ገለ ዘንብቦም ኣዝዮም ሓፀርቲ እዮም ካብ ክልተ ገፅን ፈረቓን ግን ኩሉ ነገር ዘማልኡ ክኾኑለይ እቲ ሕግታት ዘማልአት ብምልእቲ ክትኮነለይ እቶም ጠባያት ከዓ ተዘከርቲ ክኾኑ ጥዑያት ጠባያት ክኾኑ ፍልልይ ክህልዎ ኣብ መንጎኦም ጠባዮም ዘነፀሩ ክኾኑ እቲ ፕሎት ንባዕሉ እቲ ፍትሑ ንባዕሉ እቲ ጥርዙ እቲ ገለመሊኡ ኩላ እተን ሕግታት ናይ ስነ ፅሑፍ ኣማሊኣ ግን ሓፃር ክትከውን ኣለዋ። እዚ እቲ ሳይንሳዊ ክስታይ እኮ እዩ፣ ቀሊል ነገር ኣይኮነን ማለት ክኸውን ዘለዎ እዩ እኮ። እንተዘይኮይኑ ቦሪን ይኸውን እኳ ሰልቻዊ። ምእንቲ ከተንውሕ ኢልካ ዘድልን ዘየድልን ክትእትወሉ እቲ ሰብ እውን ብፍላይ ሕጂ ዘለናዮ ዘመን እሞ ከዓ ምስ ግዜ ምቅድዳም እዩ። ሰብ ሓፃር ኣብ እዋና ኩሉ ዘማልአትካ ከም ዝበልካዮ ክኸውን ፅቡቕ እዩ። እስከ መፅሓፍቲ ክንጠቅስ ሕጂ ብመፅሓፍቲ ድሓር ናብ ፊልም ክንሓልፍ ኢና፣ ድሓር ናብ ኮሜዲ ክንሓልፍ። እስኪ እተን መፅሓፍቲ ብሽምካ ዘሕተምካየን ናትካ ዝበሃላ ክንደይ እየን? እታ ቀዳመይቲ ትበሃል መጽሓፍ ዳርጋ ብሜዳ ምስ መጻናሲ፣ ኣነ ጀሚረዮ እታ ናይ ሓጺር ዛንታታት መጽሓፍ ቀዳመይቲ ትበሃል። እንታይ እያ ኣርእስታ? ፈታዊ ሰዓት እያ ትብል። ፈታዊ ሰዓት። እወ። ፈታዊ ሰዓት ጀሚረያ። ድሕሪኡ፣ ናይ ቅድሚኡ፣ ቅድሚኣ ኣብ 90 ዓመተ ምህረት ዝተጻሕፈት ሓጸርቲ ዛንታታት ገድሊ ትብል ነይራ። ሱቕ ኢላ ኣብ ብዙሕ ተዘርጊሓ፣ ግን ኣብ ኢድና ኣይበጽሐትን። እወ። ብድሕሪኡ መጎጎ እምኒ ትብል ኣላትኒ። መጎጎ እምኒ ትብል። እወ፣ እወ። ሓደ 14 ኣቢሉ ዛንታታት ዝሓቖፈት እያ። ድሕሪኡ ከምዚ ዝበልኩኻ ናይ ምስ ሰባት ኮይነ ዝጸሓፍኩወን ከኣኒ ሓደ ኣርባዕተ ሓሙሽተ መጻሕፍቲ ኣለዋ። እታ ዕንክሊል ትብል ትርጉም እያ። ናይ በዓል ሶቭየት ሓጸር ዛንታታት ዝሓዘት እያ ግን። ትርጉም እያ። ትርጉም ሓጸር ዛንታታት መሪጽና መሪጽና ዝጸሓፍናየን እየን። ምናልባት ሽዱሽተ ገለ ናተይ እየን፣ ሰለስተ ገለ ናይ ሳንዲያጎ እየን፣ ሓደ ትሽዓተ ዛንታታት ዝሓዘት እያ እሳ። ዝነደደት ካራ ትብል ኣላ። ሰለስተ ኣርባዕተ ሰባት እውን ኣለዉ ኣብኣ ኣተዉ። ተኽሊት ወዲ ባሕሪ ከኣ ትብል ኣላ። ሓደ 15 ዛንታታት ዝሓዘት መጽሓፍ እያ። እዚኤን እየን ብሸር ኮንካ እተን ዳሕሮት ብሸር ምስ ሰባት። ጽቡቕ። ሕራይ እሞ ብዕምቆት ክንርእየን። ንኣብነት እታ ቀዳመይቲ ዝበልካዮ ፈታዊ ሰዓት እያ። እስኪ እንታይ እዩ ትሕዝቶኣ እዚኣ? እንታይ መልእኽታ? መኣስ እያ ተጻሒፋ? እወ። እታ ንኣርእስቲ ኮይና ዘላ ነገር ፈታዊ ሰዓት ትብል፣ ሓንቲ ዛንታ ካብተን ኣብ ውሽጡ ዘለዋ እያ። ሰዓት ማለት ኣብ ሜዳ ከቢድ ነገር እዩ። ዘይምልከተካ ሰዓት ክትዓጥቕ ኣይትኽእልን ኢኻ። ኣብነት መጀመርታ ክትስለፍ ከለኻ ኣብ ኢድካ ሰዓት እንድሕር ጸኒሓ፣ ቀሊጥካ ክተረክባ እዩ ዘለካ። ኣብ ኢድቲ መራሒ መስርዕካ ክትሪኣ ትኽእል ኢኻ። ንዑ እንድሕር በጺሓቶ። እንተዘይኮይና ግን ተኣኪባ ከም ዝኾነ ከም ቅጫ ከም ገለ ነቲ ሓላፊ እያ፣ መራሕ ጋንታ፣ መራሕ መስርዕ እያ ትወሃብ እታ ሰዓት። ሕጂ ሰዓት ትፈቱ ተኾንካ ብባህሪኻ ስልጣን ኢኻ ትፈቱ ማለት እዩ። ስልጣን ምፍታው ከኣ ነውሪ እዩ ኣብ ህዝባዊ ግንባር ከኣ። እወ፣ ምቾት ሕማም ኢኻ ማለት ሕማም ኣለዎ ናይ ስልጣን እዩ ዘብለካ። እወ። ሰዓት ሕጂ ንኣብነት ሓኪም ድዩ መራሕ መስርዕካ ድዩ ገለ ኣብዚኣ ገዲፍዋ እንድሕር ሓንሳእ ኣብዚኣ ዓጢቅካሲ ርእይዎ ርእይዎ እዚ ናይ ስልጣን ሕማም ኣለዎ የብለካ እዩ። እቲ ባህልና ማለት እዩ። እዚ መበቆላዊ ባህሊ ናይ ህዝባዊ ግንባር እዩ። ስለዚ ይደልዮ እዩ። ክትሪኣ የብልካን እታ ሰዓት። ሕጂ ሓደ ወዲ ግን ኣቦኡ ኣብታ ዛንታ ንእሽተይ ሕጽር ኣቢለ ክነግረካ። እወ። ኣቦኡ ሲ ተመርዖ ኢሎም፣ ጓሳ እዩ እሱ። ብዙሓት ከብቲ ኣለውኦ ነይረንኦም ኣብዚ ቆላታት እዩ። ተመርዖ ኢሎም ድውሽዎ ነይሮም፣ ኣብዮም ነይሩ። ዳሕራይ እንታይ ክትገብረለይ ኢኻ እስኻ እሞ? ኣነ ክመርዖስ እንታይ ክትገብረለይ? 100 ሃበካ። ኖ፣ ኖ፣ እንታይ ሓደ ኣብ ምሳይ ዝውዕለን ዘለኹ እንታይ ኢለየን? እንታይ ኢላ? እሞ ከምታ ናይ ወደያ ኢኻ ክስቶ ብልጭልጭ ትብል ነገር ኣብ ኢድካ ሕጃብ ክገብረልካ የብልዎ። እወ፣ ሰዓት። እወ። ከምኣ ትገብረለይ፣ ሰዓት ትገብረለይ እንድሕር ተመርዕየ? እወ። እወ ይብል። እወ ይብሎ ኣቦኡ። ጥራይ ተመርዖ እምበር እገብረልካ እየ። ሕጂ እዚኣ ኣብ ከብዱ ምስኡ ትዓቢ እዛ ናይ ፍቕሪ ናይ ሰዓት። እወ፣ እወ። ኣጋጣሚ ኮይኑ ግን ንሜዳ ስለ እዚ ወዲ ይስለፍ፣ ከይተመርዓወን፣ እታ ሰዓት ከይረኸባን። ሕጂ ዝኾነ ኣብ ሩባ ኮንካ ኮፍ ኢልካ ትሕጸብ ከለኻ፣ እቲ ሓኪም መራሕ መስርዕ መራሕ ጋንታ ሰዓቱ ገለ እንድሕር ኣውጺኡ፣ ጎዩ ከይዱ ብጥቓ ኮፍ ኢሉ ነታ ሰዓት ኣልዕል ኣቢሉ ይኣስራ። ሕጂ ሓንቲ ካልእ ጠባይ፣ ትጻብኦ ጠባይ፣ ዕንሹ ዝብልዋ ጠባይ፣ እዚ ወዲ እዚ ሕማም ናይ ስልጣን ኣለዎ። ሩባ ክንወርድ ከለና ኩለን ሰዓታት እዩ ዝዓጥቀን ኢላ። እሱ እታ ናይ ልቡ ካልእ እያ፣ እታ ምስኡ ዝዓበየት ፍቕሪ እያ። እወ። ንስኻ በታ ባህሊ ናይ ህዝባዊ ግንባር እያ ትኸይድ ዘላ። እወ። ስልጣን ደልዩ እዩ። መወዳእታ ከሕጽረልካ መታን፣ መወዳእታ እዚ ወዲ እዚ ንፉዕ ኮይኑ መራሒ መስርዕ ክኸውን። ሕጂ ወግዓዊ ሰዓት ክትመጻኒ እያ ኢሉ ይጽበ። ሽዑ እዚኣ ኸኣ ነፋሪት መታን ብልጭ ብልጭ ኢላ ከይትርእያ፣ ባንደጅ ጌርካ ትሽፍና ኢኻ ጨርቂ። እወ። ሕጂ እቲ ዝቕይሮ ዘሎ መራሒ መስርዕ መጺኡ፣ እንካ ኢሉ ነታ ክስታይ ሂብዎ፣ ነታ ባንደጅ። እታ ሰዓት ከይልዎስ፣ እታ ሰዓት ደኣ ተሰይራ ክትዕረ ካብ ትኸይድ ክንደይ ድያ ገይራ ኢልዎ። እሞ እዚኣ ጨርቂ ጥራይ ክኣስር፣ እወ፣ ንኹናት ከኣ እዮም ዝብገሱ ዘለዉ። ዳሕራይ ኣብታ ኹናት እቱ ምስ በለ፣ እታ ጨርቂ ዓጢቑዋ ከሎ ይስዋእ። ሽዑ እቶም ጻጸ ወዲ ጻጸ ነቲኣ ናይቲ ደም ወረር ወረር ይብልዋ ነታ ጨርቂ። ስለዚ ዕድመ ሙሉእ ተጋዳላይሲ ድልየቱ ቀቲሉ፣ ውሽጣዊ ስምዒቱ ቀቲሉ እዩ ከይድዋ። እዚ ወዲ እዚ ሰዓት እናደለየ ኣብ ኢዱ ሰዓት ከይኣሰረ እዩ ተሰዊኡ። ተሰዊኡ። ፈታዊ ሰዓት ኢልካያ እታ ኣርእስታ። ካልኦት ከ እንታይ ነይረን፣ እንታይ ዝብላ? ዝበዝሕ ክሳይ ግን ስራሕ ኣራጅ እውን ኣብኣ እያ ዘላ። ስራሕ ኣራጅ ብዙሕ ሰብ ዝፈትዋ ዛንታ እያ። ኣጋጣሚ ረፈረንደም ኣነ ንዓሰብ ሪፖርት ክገብር እኸይድ። ኣነ ኣብታ ጉጅለ ነይረ ንዓሰብ 93 ማለት እዩ። ኣብ ጋዜጣ ዲኻ ዘለኻ ሽዑ? ኣብ ጋዜጣ እየ ዘለኹ። እወ፣ እወ። ሳንዲያጎ ከኣ እቲ ሕክምና እዩ ዘለዎ ቀደም ኢና ንፈለጥ ኣብኣ ጸንሓኒ። ሕጂ ገለ ክንደሊ ክንደሊ ከለና ስቕ ኢልና ኮለል ንብል ኩሉ ሻዕሲ ወረቐትን ገለን ሒዝካ ቸክ እዚ ገለ ማቴርያል ክንእክብ ክንከይድ ከለና ኣቦ ዮሃንስ ኣቦ ኣውቲስታ ናይ ተመናይ ትፈልጦም ትኾን እያ። ኣቦ ዮሃንስ ኣብ ሓንቲ ጽላል ናይ ማኪና ደቂሶም ንጸንሑ። ከምዚ ግን ስረ ገይሮማ ነበሩ ክስታያ በሊያ ኣሪጋ። እሶም ማኪኖም ኣለዎም እቲ ባዕሎም ስለ ዘይገበርዎ እዩ እምበሪ ስለ ዘይገበርዎ እምበሪ ስኢኖም ሳእኒ ማለት ግን ሳንዲያጎ ተሰሚዕዎ ነቦይ ስረ ስረ ታይ ስረ ዘይገበርኩሉ ገለ መለ ብላ ሓደ መዓልቲ ሽዑ እሞ ደይ ንገዝእ ንብል ዓቕሚ ከዓ ይብልናን መግዝኢ ዕዳጋ ሕራጅ ንኺድ ምግዛእ ኣሎ ንሃቦ ነቦ ዮሃንስ ምስ ተመለስና ማለት እዩ ናብዚ እታ ሓሳብ ኣብ ርእስና እያ ትጸንሕ ከምዚ ኢላ ኩሉ ግዜ ሾርት ስቶሪ ሲ ክትውድኦ ኣለካ ቅድም ኣብ ርእስኻ ተወዲኡ ሽዑ ንመጽሓፍ ኢኻ ትጎይ ዘለካ እምበሪ እናጸሓፍካ ክትሕዞ የብልካን። ሕጂ እታ ስረ ንገዝኣ ኣብ ሓራጅ ከይድኩም እወ ሽዑ ኣነ ንዓ እዚኣ ካብዚኣ ትዓቢ ማቴርያል የላን ኢለ ይጽሕፋ። ሕጂ እቲ ተጋዳላይ ተጸጊሙ ካልእ ተጋዳላይ እዩ ኣብቲ ጠባይ ምስ ቀየርኮ ማለት እዩ እቲ መጽሓፍ ተቐይሩ ንስድርኡ ከይዱ ምስ ረኣዮም ሲ ኣቦኡ ነዳቓይ ኮይኖም ግን ዓይኖም ከዓ ተሃሪማ እምኒ ነጢራ ሃሪማቶም ምስ ከደስ ክሕግዞም ዝኽእል ነገር ኣይነበሮን። ሽዑ 5 ቅርሺ ሓደ ሰብ ሂብዎ ስረ ገዝኣሎም ኢሉ ስረ ሓራጅ ገዚእሎም። ኒኡ በቲ ደቡብ ከዓ እዩ ክኸይድ ክንደይ ለሚኑ ማኪና ኒኡ እዩ ዝኸይድ ናብቲ ገጠር ካብ ኣስመራ እታ ስረ ከዓ ገዚእዋ ኣሎ። ዓባዩ ከዓ ኣለዋ እሰን ከዓ ቁማል መሓዘን ዝሃበተን ኣብታ ነፀላይን ዝቆምላ ገለመለ እቲ ዳብርኦም ሲ ካብ ኣስመራ እዮም ከዓ ከይዶም ምስ ዕግርግር ኣብዚ ገዛ ምስ ከደ ስኢንዎም። ሕጂ ዓዲ ኣለዎ ምስ በልዎ ዓዲ ከይዱ እዚኣ ቀዳመይቲ እግሩ ምስ ረኣዮም ነቦይ ስረ ገዛ ኣሎ ኣለኒ ይብል። እቲኣ ማቴርያል እታ መበገሲት እያ። እዚኣ ገዚእዋ ፌስታል ከዶም ዳሕራይ ምርቆ እተን ዓባዩ መሐወሲ ሰብ ረኺቡ ኣቦኻ ከምዚ ረኺቡ እንታይ ሒዝካሉ መፂኻ ንዐአን ካራሜለን ቡንን ሂቡ ንቁሩብ በታ 5 ቅርሺ እንክደይ እዚኣ ኸ ነቦይ ኣምፅኤሉ ኣቦኡ ኸ መፅዮም ዳሕራይ እንታይ ኣምፂኻ ኣሎ ስረ ኣምፅኤሉ ከምዚኣ ኢላ ዋ መሐወሲ ሰብ ረኺቡ መዓት ምርቓ ገለ ምርቆ ሽዑ ዓቅና እስከ ዓቅና ብልኦም ነቶም ንሰብኣየን ሕረ ክዕቅነዋ ምስ ኣእተዋ ከምዚ ገይሩ ናብዚ ምስ ኣእተዋ እታ ስረ ናብዝን ናብዝን ምስ ኣእተዋ ኣብዚ እቶም ጸቢባ ሲ ሓራጅ ከዓ ስለ ዝኾነት ተበሊዓ ስለ ጸኒሓ ካብዚ ግምዕ ኢላ ቀጠ በጣጣጣጣ ኢላ ኣይተጻወረትን ትቕደድ። እሶም ከዓ ናይ ሃው ካብ ርእስታ ስሪኦም እዮም ዝገብርዋ ነታ ጸቢብዋ። በቲ ሓደ ከዓኒ ተበሊዐ ሓራጅ ስለ ዝኾነ ሕጂ ተጋዳላይ ክሳዕ ክንደይ ከዓ ተጻጊሙ ምስ መጸ ንስድርኡ ንክሕግዝ እዩ። ብሓቂ ብሓቂ ወቲ ዝነበረ መድረኽ እንዲ ኣይዋ ካብ ፈታው ሰዓት ፈታው ሰዓት ትርከብ ዶ ሕጂ እዛ መጽሓፍ እዚኣ ኣበይ ኣላ? የላን ኣይትረኽባን። ኣነ ሓንቲ ኣላትና ኣይትረኽባን እያ መጽሔት። ዘይትሕትማ እንደገና? ኣይዋ እንዴት ዓቕሚ ዓቕሚ የለን። ብዙሕ ሰብ ከምኡ ብለኒ እዩ። ሕጂ ክልተ ወዳት ነይሮም ጸሓፋ ኢሎምኒ ጽሒፈ ከማን ብክስታይ እንደገና ብሽዑ እዋን ብክስታይ ጸሒፋ ነይረ። ንሕና ንሕትማ ገለ ኢሎም ብኡ ቢሎም ክሳብ ዓቕሚ የለን ኣይተኻእለን እምበር ፈታው ብዙሕ ሰብ ፈትዋ ኢና። እወ ከም ዝብለካ ኣብ ሬድዮ ከዓኒ ክትዓት ስለ ዝገበሩላ ዓበይቲ ሰባት እዚኣ እኮ ክትጸንት ትኽእል እያ፣ ካብ ብኡ ገይራ ክትጠፍእ ትኽእል እያ። ጠፊኣ እንድያ የላ። እወ መጽሓፍ እንዲ እዚ ሃርድዌር ቀሊል ነገር ኣይኮን እሞ እስኪ ጸዓረሉ እሞ ብወገንካ። እወ ብድሕሪኡ እውን ሓፀርቲ ዛንታታት ናይ ገድሊ ዝብላ እዚአን ከ መኣስ እዩ ነይሩ እቲ እዋን? ናተይ ሕጂ ኣብኡ እወ ኣብታ ዛንታታት ገድሊ መመርዓዊት ፎጣ ትብል ኣላ። መመርዓዊት ፎጣ ትብል ኣላ። መመርዓዊት ፎጣ ሽጎማኖ ማለት ድዩ? እዚ ናይ በዓል ፈረሙሻሎ እዚ ፎጣ እዚ ኣገልድም ዝዕጠቕዎ ገለ መለ እዚ እዚኦም ኣብዚ ዝገብርዎ ሕጂ እዞም መን ኢኻ ትብሎም እዚ ፎጣ እዚ ሕጂ ፎጣ ማለት ካብ ምብራቕ እንዲ ዝመፅእ ንሜዳ ክትመርዖ ከለኻ እንድሕሪ ዕድለኛ ኮንካ ፎጣ ኢኻ ትረክብ ኢኻ ብገለ ዋላ ሰብ ሓፂቡ ብማይ ጨው ሓፂቡ ድዩ ገለ መለ ይህበካ ፈታዊ እንተኮይኑስ ፎጣ ኣብ ግዜ መርዓ። ሕጂ እዚ ስዉእ እስቲፋኖስ ወዲ ቆንስል ዝብሎ ምሳይ ነይሩ መራሕ ጋንታ እዩ መራሕ ጋንታ ነይሩ። መርዓዊት ፎጣ መፅያቶ መፅያቶ ሽዑ ሓንቲ ስለ ዝኾነት ነታ መርዓቱ ኢሉ ዝሓሰባ ሂብዋ ሂብዋ ምስ ከደ ተሰዊኡ እሱ ኣይመፀን። ንሳ ሽዑ ኣፍዓበት ምስ ተታሓዘ ናደው መፅያ ናባይ እታ መርዓዊት ፎጣ ከዓ ኣብ ክሳዳ ርእያ ነይረ። ሕጂ እታ ጓል ካብ ክሳዳ ንላዕሊ ኣይተረኣየትንን መን ምዃና እቲ ወዲ ቆንስል ዝረኣየኒ ነይሩ። ምክንያቱ ሃሪፍዋ ነይሩ እታ መርዓ እታ መርዓዊት ፎጣ ንሱ ብከምኡ ሓሊፉ ሕጂ ኣብኣ ትዝወር እታ ዛንታ። ነቲ ናይ ገድሊ መቐረትን እቲ ሰብ ዘሕለፎ ጸገምን እቲ ንንእስነትካ ንምቕታል ዝተኸፍለ ዋጋን ገለመለ ንምግላጽ መጸት። ኣበን ሕጂ ናትካ ክንደይ ትሕዝቶታት ኣለዋ? ናተይ ሽዱሽተ ኣለዋ። ሰለስተ ከዓ ናይ እወ፣ ሕራይ፣ ሕራይ፣ ሕራይ። ካልእ መጎጎ እምኒ እንታይ እያ እዚኣ? መኣስ እያ? መጎጎ እምኒ 2001 እያ ተሓቲማ። 14 ሓፂር ዛንታታት ኣለዋ። ኣለዋ። ናትካ ድዩ ዋላ? ናተይ፣ ናይ በይነይ። ብምሉእ? ናተይ። 14 ዛንታታት? ኣዋ። ሕራይ፣ እስከ ኩነታት ናይዛ መፅሓፍ ከመይ ኣሎ? እስከ ቅድሚ ትርከብ ዶ እዚኣ? ኣላ፣ ኣላ፣ ክህበኩም እየ፣ ሳሳ ኣላ፣ ኣላ ትንስ። ኣብ እምበር፣ ሰብ እምበር ብቐሊሉ ክረኽባ ክእል ዶ? ኣይረኽባን። እዚኣ እውን ፀገም ኣሎ ማለት እዩ፣ ናይ እንደገና ምሕታማ። ኣዋ፣ ኣይረኽባን እየ። ብባህላዊ ጉዳይ ስለ ዘሕተምዎ፣ እንደገና ክትሕትሞ ትኽእል ኢኻ፣ እዚ ሕጂ ናይ ዓቕሚ ሕቶ እዩ ትብሎ ዘለኻ። ናይ ዓቕሚ የብሉ። እዚ ንብረት እኮ ናትካ እኮ ኣይኮነን፣ እዚ ናይ ህዝቢ ንብረት እዩ። ኣዋ። ስለዚ ዓቕምታት ስለ ዘየለ መፅሓፍቲ ክፀንት የብሉን። ኣዋ። ደሓን። መጎጎ እምኒ ብዝኾነ፣ ብዙሕ ከምኡ ዝብለካ መበገሲታት ዘለዎ ዛንታታት ኣለዋ፣ ግን እታ መጎጎ እምኒ ትብል፣ እዚ ንሕና ዝተሰለፍናሉ እዋን መቑሎ ስለ ዘይነበረ ብሜዳ እምኒ ኢኻ ትደሊ፣ እምኒ ጸፋሕ እምኒ። ሕጂ ንዓ ተላድያ ብክስታ ጌርካ፣ ብሓዊ ኣብሲልካ ገሊኡ ይትኮስ፣ ሓዊ ምኻል ስእኖ ከም ዕድልካ ማለት እዩ። እቲ እምኒ ገሊኡ ጽቡቕ እንድሕር መጺልካ ኸዓ ሽዳ፣ ናይ ሽዳ ብታኽ ጌርካ ኣልሚጽካ ገለ መለ ዳርጋ ናብ መጎጎ ኢኻ ትቐይራ ነታ እምኒ። ሕጂ ሓደ ወዲ፣ ተሴራቶ እዚኣ። እታ ጋንታ ምስ ወፈረስ ተሴራቶ። ደብልዓ ይብሉን ነታ ጋንታ። እዚ ሓቀኛ እዩ፣ ናብ ሓቂ ዝኸደ። ሽዑ፣ እሞ ኣነ ሓንቲ ገብር ስለ ዘይክእልሲ ክሃድም ኣለኒ ኢሉ ወሲኑ። ዋላ ናብ ጸላእ ክሃድም ኣለኒ። እንታይ ከብላ እያ ነዛ ጋንታ? መጎጎ ሕጂ ኸዓ ክሳብ ዝላዱ ሓደ ሰሙን ሙሉእ ውሲ እንታይ ክትበልዕ እያ? ተሴራቶ እያ እታ መጎጎ። ገለ መለ ኢሉ ሓሲቡ፣ ዳሕራይ እቲ መራሕ መስርዑ፣ ወዲ ሎቢነት ዝብሎ መራሕ መስርዑ፣ ከምኡ ምስ ሰምዐ፣ ከይዱ ከሪፉ ብኻልእ መንገዲ ሒዝዎ። ዳሕራይ ነጊርዎ፣ "ንዓ ሕጂ ሃድን ኢና ወፊርና ነርና ኢለ ከእትወካ እየ፣ ኣይነግረልካን እየ። ኣነ ኣይነግረልካን እየ። ሃድን፣ ንህደን" ኢልዎ፣ ጤለቤዶ ሃዲኖም፣ ጤለቤዶ ተሰኪሞም መጺኦም። ነታ ጋንታ ኣብሊዖማ ክልተ ሰለስተ መዓልቲ። መኣስ ዓመተ ምህረት እዩ እዚ? እዚ፣ 1976። ሕጂ ኣብሊዖማ ኣይፈለጡን። ሕጂ እቲ ዘድሓነ ወዲ፣ እቲ ወዲ ተሰዊኡ። እቲ ኸዓ መዓርግ ገይሩ ገለ መለ ኣትዩ ነስመራ። ሕጂ ካብታ ናብ ጸላኢ ምእታዋ ድሒንዎ፣ ካብቲ ነታ ጋንታ ኣብሊዕዋ፣ እዚ ኸዓ ሕጂ ጽቡቕቲ ገዛ ገለ መለ ሒዙ ኣብዚ ኮፍ ኢሉ ይዝክራ። ሽዑ ኣብ ዝኽሪ ኮፍ ኢሉ ከመይ ከም ዝሓለፈ፣ እቲ ስዉእሲ ከመይ ገይሩ ከም ዘድሓኖ ካብቲ ጌጋ መንገዲ፣ ካብቲ ገለ መለ፣ ኣብ ሓሳብ ኮይኑ ዝሰርሓ ዛንታ እያ። መጎጎ እምኒ። ቀሊል ኣይኮነን። እስከ፣ ካልኦት ከ እስከ ዘክር እስኪ፣ ሓደ ክልተ እስከ ወስኸና። ካልኦት እንታይ ትብል ነይራ? ካልኦት ዳርጋ ከምዚ ክስታይ እናኾንና እናሸምገልና መስለኒ እምበር፣ ሓደ መዓልቲ ከዓ ምስ ኣክላ፣ ኣብዚ TMT ከባቢ ኣብ ማኪና ኮፍ ኢልናስ ነዕልል ነርና። ኣዋ፣ ነዕልል ነርና ኮፍ ኢልና፣ ናይ ነዊሕ መማፅእቲ መዳቕስቲ ብሓንቲ መሸማዕ ኢና ነርና። ሕጂ፣ ሾርት ስቶሪ፣ ኣድናቖት ኣለዎ እሱ ናይ ሾርት ስቶሪ። ሾርት ስቶሪ ከምዚ ገለ እብለኒ። ሾርት ስቶሪ እኮ ምብጋስ ጥራይ ዘድሊ እምበር፣ ዝኾነት ነገር ሾርት ስቶሪ ክትከውን ትኽእል እያ። ከመይ ትሕዛ፣ እንታይ ተሕልፈላ፣ እንታይ ጠባይ ትገብረላ፣ ኣይከውንን እዩ ገለ እብለኒ። ክኸውን ይብሎ። ሓደ ሰብኣይ ሽዑ ሽግለታ ገይሩ ናብተን ገጠራት ዝኸይድ፣ ናብኡ ገጹ። ካብ ኣስመራ ውዒሉ ሰሪሑ ሲ፣ ስልጣን እዩ ብሽግለታ ኣላቶ። ብኡ ኣቢሉ ግን ናብቲ ንመንገዲ ሕምብርቲ ዝኸይድ ሰብኣይ ኣብኣ ጠጠው ኢሉ ሻሂ ሰትዩ። ሽዑ፣ እታ ስልጣን እያ ወዲቓቶ። እቲኣ ወዲቓቶ፣ ወዲቓትካ፣ ወዲቓትካ ኢለዮ። ብማኪና ኢና ኮፍ ኢልና ክልቴና። ሽዑ በዚኣ ሾርት ስቶሪ ክገብር እኽእል እየ ኢለ ኣነ። ነይርዋ ድዩ ስንቂ? ኣልዒልዋ እዩ ሰብኣይ። እቲ ሰብኣይ ኣልዒልዋ እዩ። ኣብ ወዲቓትካ ኢልናስ ኣልዒልዋ እዩ። ከይዱ እዩ። በዚኣ ገብር፣ ኣይትገብርን ኢኻ ኢልኒ። እዚኣ ኣይትገብረላን ኢኻ ኢልኒ። እዋእ። እንታይ ማለትካ ኢኻ ኣክላ ኢለ። ኣነ ንስኻን ብሓደ ነዊሕ ኢና ሰሪሕና ገለ። እዚኣ ሲ ክትኾኑ ኣይትኾንን እያ። በል ሕጂ ሎሚ ምሸት ክጅምራ እየ እብሎ። እጅምራ። ኣብ ካልኣይ መዓልተይ፣ ሳልሳይ መዓልተይ፣ ክልተ መዓልቲ ሓሲበላ ኮፍ ኢለ፣ ገጠር ከይደ ኮፍ ኢለ ሓሲበ፣ ሳልሳይ መዓልተይ፣ ራብዓይ ሰሙን ምስ ገበርኩ ውድእቲ ዛንታ ኣምፂኤሉ። ነቢዑ ሽዑ እታ ዛንታ። ከምዚኣ ዛንታ እዚኣ ዕድሜኻ ሙሉእ ፅሒፍካ ኣይትፈልጥን። ፅሒፍካ እንዲኻ 40 50 ዛንታታት። ከምዚኣ ዝበልፅ ዛንታ ፅሒፍካ ኣይትፈልጥን ኢኻ። ውዳእ ታኒካ እያ ትብል እታ። ብፒሮ እዩ? ብፒሮ እዩ። ጽቡቅ ወጻኢ። መዓስ ዓመተ ምህረት እዚ? እዚ 94 እዩ። 94። እዩ እቲ ምስዛ ዳሕረወይቲ መጽሓፍ ግን፣ ሕጂ እዚኣ እንታይ ፈጢራትለይ? ሰብኣይ እዚ ንሳ እንድሕር ወዲቓቶ ጽባሕ መወፈሪ የብሉን፣ ስንቂ ሒዙ ይወፍርኒ። ሕጂ ግን ክግልብጣ ነይሩና ኣነ። እዚ ክስታያ ኮይና ሰለስተ ኣርባዕተ ጥዋያት ገይረላ ገለመለ ገልቢጠያ። እዚ ሰብኣይ እዚ ኣብ ጎዳይፍ ምስ በጽሐ ስዋ ምስ ሰተየ ሓንቲ ካብ ወጻኢ ዝመጸት ሰበይቲ ንዓባያ ብዙሕ ትዃንን ገለን ሪኣትላ ስለ ዝነበረት ኣብቲ ገዛ ኣብቲ ዓዲ መጽያ እንታይ ክሰደልኪ ተበለታስ ፈውሲ ትዃን ጥራይ እያ ትብላ እታ ዓባይ ሰበይቲ። ኣቲ እንታይ ካልእ ክሰደልኪ ገለ ፈውሲ ትዃን ጥራይ ስደድለይ ገለ ትብላ። ሕጂ ነዚ ሰብኣይ የማልኦኦ። ሰዲዳትሉ ብወጻኢ ካብ ጎዳይፍ ተማሊእዋ እታ ታኒካ ኣብ ድሕሪት። ሽዑ ክኣቱ ከሎ ወዲቓቶ እታ ታኒካ። ወዲቓቶ። ዳሕራይ እሱ ኣትዩ ኣማሊኣትኒ ነይራ ታኒካ ከምዚኣ ኢላሲ ወዲቓትኒ። ሕዙለይ ሰብኣይ እዚ ከምዚ ኮይኑ እዩ ንዓይ ኮነ ኢሉ ንዓይ ክስታይ ክገብረለይ እዩ ገለመለ ካብዚ ትዃን ከይገላገል ገለመለ ኢላ ንዑ ክስታይ ትገብሮ። ካልእ ሰብኣይ ከዓ ንዓ ሰብኣይ ጓላ ከዓኒ ረኺቡ ታኒካ ኣንጻራ ዝነበረ እዩ ነታ ሰበይቲ መጺኡ ካብ እኽላ ወስደላ ገለ ኣሪጋ ስለ ዝኾነ ከዓ ታኒካ ረኺቡ ከምዚ ዝገበረ ሓሾኽ ሓሾኽ ትብል። እንታይ ደኣ እዚኣ ታኒካ ምልእቲ ኢሉ ናብኣ እዩ ዝመጽእ ነይሩ ናብታ ሰበይቲ። እምኒ ገይሩ ቀዲድዋ እንተ ደኣ ሽኮር ብኣታ እዛ ሽኮር እንዲ ኢሉ ኣምላኽ ሂብኒ ኢሉ ክልተ ሻዕ ኣቑሒሙሉ ካብኡ። ሕጂ ቀቲልዎ ነቲ ቀቲልዎ ተረዲካ እቲ ምትእስሳር ነቲ ንሰብኣይ ጓላ ቀቲልላ በቲ ክሳይ ሂብዋ ከሊእዋ እታ ናይ ናጽነት ናይ ክሳይ ገለመለ። ሕጂ ተሓላሊኹ እቲ ሰብኣይ ካብኡ ንክሳይ ከእምን ግን ኣይከኣለን። ወዲቓትኒ እያ ኢሉ ከእምን ኣይከኣለን። ኣንጻሩ እዩ ነይሩ ሰብኣይ በሊዕወን ዘሎ ነተን ሽኮር ኢሉ። እሰን ከዓ ፈውሲ እየን ገለ ማለ። ወዳ ታኒካ ከምኡ እዩ። መልእኽቲ ኣለዎ እዚ። ሓደ እቲ ዝረኣኻዮ ሽዑ ንሽዑ ምስፋር ቀሊል ነገር ኣይኮን። ዕንክሊል። እታ ዕንክሊል። እታ ዕንክሊል እውን። እወ፣ እሲኣ ከም ሓንቲ ንእሽቶ ኣብነት ክንወስዳ ካብተን ናይ ትርጉም እያ። እታ ዕንክሊል ከዓ እዚ ሰብኣይ ዕድሚኡ ምሉእ ዓቢ ኮይኑ እዩ ንእሽተይ ከይኮነ እዩ ዓብዩ። ብጸገም ብገለመለ ብገለሲ ንእስነት ዝበሃል ጭቃ ምብላዕ ባሊቃ ምጽዋት ገለመለሲ ኣይፈተኖን ኣይከኣለን። ሕጂ ኣብ ሓደ ናይ ከምዚ ናይ ቀውዒ እዋንሲ ሓንቲ ጽብቕቲ ወይዘሮ ቆልዓ ሒዛ ተዘውሮ ነይራ ኣብቲ ከምዚ ፓርክ ዕንክሊል የብላ ነይሩ እቲ ዕንክሊል። ርእይዋ ሽዑ ኣብ ከብዳ ኣትያ ኣነስ እኮ ዕንክሊል ከየበልኩ እኮ ዓብየ ኢሉ። ንድሕሪት እዋ። ዕንክሊል ኣነስ ከመይ ዕንክሊል ከየበልኩ ከምዚ እዚ ገለ ኢሉ ሓሲብዋ ከይዱ ሽዑ ቁራጽ ናይ ፊስቶ ሰሪሑ ዕንክሊል ገይሩ። ሰብ ከዓ ክሪኦ የብሉን ዓቢ ሰብኣይ እዩ እሱን ጭሕሙን ገሊኡን በሪሑ ገለ ኮይኑ ገለ መለ እዩ። ሕጂ እንታይ ጀሚሩ ወጋሕታ ሰዓት 4 ከብል እየ ኢሉ ይጅምር። ሽዑ እናፈተዋ ከይዱ ቆቆሩብ ትንህረሉ ወጋሕታ ትስእ ገለ መለ ግን ዓብዪ ስለ ዝኾነ ቀልጢፉ ክስታይ ሒዛቶ ኒሞንያ ሒዛቶ። ሕጂ ሞይቱ። ኣብ ደይ ግዜኻ ኩሉ ነገር ሲ ኣይመጽን እዩ። ቆልዓ ኮንካ ዕንክሊል ተትጻወትካ ንፋስ ኣይሃርመካ ወላ ሓንቲ ይገብረካ። ወገጊዜ ኣለዎ ኩሉ። ኩሉ ሰብ ግዜ እዩ። ብዛዕባኡ ጥራይ ድያ ወላስ ሾርት ስቶሪስ ኣለዋ? ሾርት ስቶሪ እንድያ። ምልእ መዓት እየን። በይና ድያ? ኣለዋ። ብዙሓት እንድየን ብዙሓት እየን። እስከ ካብዘን እስከ ድገመና። 10 እየን 10 እየን። እዋ ቀሊል ኣይኮነን። እዚኣ እውን እኮ ብቐሊል ይትርከብን እያ እዚኣ። እዋ ካልእ ከም ካብ ኣብታ ዕንክሊል እታ ዕንክሊል ካልእ ከም ንሳ እንታይ ኣላ? ኣብኡ ካብተን ትርጉም እንድየን ዝዝክረን ቆራርጾ ኣለኹ እቲ መቐረተን ገለ መስለን እምበሪ ኣብኣ ከዓ ዝወደቐት ቆጽሊ ትብል ዛንታ ኣላ። ፈልጣ ትኸውን ኢኻ ዝወደቐት ቆጽሊ። ሕጂ ክልተ መሓዙት እየን ከምዚ ዝምባለ ናይ ኣርት ዘለወን ነዕርፍ እስከ ኢለን ከምዚ ንሰሜናዊ ባሕሪ ከይደን። ትርጉም እያ ኦኬ። ትርጉም እያ ኣብኡ ኣብ ሓደ ሆቴል ኮፍ ኢለን እናዕለላ እናዕለላ ከለዋ እታ ሓንቲ ሓደ ሓሳብ መፂዋ ኣብ ርእሳ። ቆልዑ ስለ ዝነበረ ወድቕ ነይሩ እቲ ቆፅሊ። ሓሚማ ኸዓ ሕማቕ ሰሚዕዋ። ሕጂ ኣነ እሲ ክመውት እየ ኢላ ነታ መሓዛ። እንታይ ኮንኪ ትሞቲ? እዘን ቆፅሊ ኣብ ኣእምሮይ መፂኒ ዘሎስ እዘን ቆፅሊ እወድቃ ኣለዋ። እታ ናይ መወዳእታ ቆፅሊ ክትወድቅ ከላ ህይወተይ ምሳኣ ክትጠፍእ እያ ኢላታ። ሓሲባቶ እያ። ሕጂ ሞት ማለት ከኣ ኩሉ ሻዕ ምቕባል ኣብ ርእስኻ እዩ። ሕጂ ሕራይ ኢላ እቲኣ ሽዑ ኣብ ታሕቲ ሓደ ሰብኣይ ነይሩ። ከምዚ ሓለፈሉ ኣርቲስት እዩ። ኣብ ታሕቲ ኮፍ ኢሉ ዋርድያ እዩ። ኩሉ ሻዕ ከኣ ቀለም ሒዙ ትሪኦ ነይራ። እንታይ ኮንኪ ትኣትዊ ትወፅእ ገለ መለ ምስ በላሲ እዛ መሓዛይሲ እዘን ቆፅሊ ይወድቃ ኣለዋ። ምስ ወደቐሲ እታ መወዳእታ እንተወዲቓስ ክመውት እየ ኢላትኒ። ክመውት እየ ኢላትኒ። ብኡሲ ጎየ ሕጂ እዚኣስ ከይትወድቕ እየ ዝፀሪ ዘለኹ ኢላት። ከምኡ ኢላት እወ ደሓን በል ኢልዋ። ለይቲ ተሲኡ ስካላ ሒዙ ከምዚ ልክዕ ከምዚ እዚኣ ምሽ ናትልካ እዚኣ ጽላሎታ ምሽ ኣብዚ መንደቕ ኣሎ። ሓንቲ ጽብቕቲ ስእሊ ስኢሉ ፋኑስ ገይሩ ብፋኑስ ገይሩ ስኢሉ ኣብታ መንደቕ ምስታ ገረብ ናይታ ገረብ ጽላሎት። ሕጂ እዚአን እናወደቓ እናነቐጻ እናነቐጻ ተወዲአን ሓንቲ ተሪፋ ጽባሕ ምሸት ክመውት እየ ኢላ ሽዑ እሳ። ሽዑ እንተረኣየታ በቲ መስኮት ግን ወልዓላዕ ትብል ኣብቲ ክስታይ ተጉላዕልዕ እታ ክስታይ ማለት ሲ እታ ስእሊ እያ እታ ተሰኣላ እያ። ኣራይ ኣብ ታሕቲ ከዓ ጫቕጫቕ ተባሂሉ። እንታይ ኮይኑ ገለ መለ ኢሎም ሲ ሰብኣይ ኣብዚኣ ዝነበረ ሰኣላይ እንድዩ ሞይቱ። እንታይ ኮይኑ ሞይቱ? ነቲኣ ከድሕና ኢሉ ነዛ ስእሊ እዚኣ ክስእል ክብል ብዘብዕን ብቁርን ወዲቑ። ከድሕና ክብል። እቲኣ ድሒና ኣለኹ ኢላ በታ ቆፅሊ እቲኣ ድሒና። እሱ እንዲ ሞይቱ ኢሎም እታ ዝወደቐት ቆፅሊ ኣይወደቐትን። ብሓቂ እዚ ፍልስፍናዊ እኮ እዩ። ከመይ ነይሩ ተቐባልነተን እዘን መፅሓፍቲ እዚኣተን? ይፈትዎን እዮም፣ ብዙሓት ሰባት እዮም ዝፈትዎን። ገሊኦም ሰባት ሓደ ሰብ ነይሩ ሕጂ ክስታይ ኣይኮነን፣ ኣብ ነፋሪት ክኸይድ ከለኹ ኩሉ ግዜ እዘን ሾርት ስቶሪ እዚአን ከይሓዝኮን ኣይከይድን፣ ገያሻ እዩ፣ ኣይከይድን እየ ይብለኒ ነይሩ። ኣይከይድን እየ ኣነ። ብውሕዱ ክኣቱ ካብታ ነፋሪት እትው ኢለ ኮፍ ክብል ከለኹ ሓንቲ ሾርት ስቶሪ ይጅምር፣ ክወርድ ከለኹ ካልኣይቲ ክብ ኣይመንዎን እየ እብለኒ። ከምኡታት ስለ ዝኾና ከምዚ ክስታይ ስለ ዘለወን። ብብዝሒ ግን ኣይተዘርግሐን እዚ። ኣይተዘርግሐን ኮለን ኣይተዘርግሐን፣ ብሸነኽ ኣታዊኡ ዝተገደሰሉ የለን። ዝነደደት ካራ ከ እንታይ እያ? እዚኣ ከመዓስ እያ? ዝነደደት ካራ ከዓ ናይ ሳንቲያጎ እያ። ብምልእታ? እወ፣ እታ ዛንታ። ኖ ኖ ኣይኮነ፣ እታ ዛንታ፣ እታ ሲንግል ዛንታ። ኣብኡ ብዙሓት ዛንታ እየን ዘለዋ፣ ክንደይ 20 ድየን ገለ። ንስኻ ኢኻ ጸሓፊ ግን? እወ። እንታይ ትሕዝቶኣ እዚኣ? እዚኣ እውን ሳይኮሎጂካል እያ። እቲ ቆልዓ ኣቦን ኣዲኡን ብኡሳት ዝኾኑ ሲ እዩ ከመይ ገይሩ ጉዱእ ኮይኑ ከም ዝዓቢ እያ እቲ ነገር እታ ዛንታ። ኣእምሮውስ ዋላ እናዓበየ እንተኸደ ዋላ ገለ እንተኾነስ ብንእሽቶ ከሎ እንድሕር ቅስንቲ ስድራ ዘይኮይና እቲ ቆልዓ ተዕብዮ ዘለኻ ቅሱን ኣይክኸውን እዩ ንዳሕራይ ዋላ እዩ መልእኽታ። እታ መወዳእታ ዝጸሓፍካያ መጽሓፍ እንታይ እያ? ሕጂ ኣበይ ኢኻ ኣቋሪጽካ? ሕጂ ዘይውፀእ ከሎ መጎጎ እምኒ እያ ከም ክስታይ። ድሕሪኡ ጋዜጣ ሓፂር ግዜ ሰሪሐ ነይረ። 2 ዓመት ገለ ኸውን ሰሪሐ ነይረ። እዚ ከም ፍሪላንሰር ኮይነ ማለት እዩ። ሕጂ ባህላዊ ጉዳያት ኢኻ ዘለኻ? ሕጂ ባህላዊ ጉዳይ። እንታይ ተበርክት ኣለኻ ሕጂ ብኡ? ከመይ ትነጥፍ ኣለኻ? ሕጂ ካልእ ዝኾነ ካልእ ስራሓት ንኣብነት እዚ ናይ ሰሜን ኣሜሪካ መፅናዕቲ ኣብኡ ተሳቲፈ፣ ናይ ሰሜን ኣሜሪካ ናይ ናሳ ንዕኡ ገይረ ነይረ። ናይ ሃኮሰ እዩ ስራሕ። ገለ ናተይ ሾርት ስቶሪታት ዝሰርሕ ገለ እምበሪ ምቹእ እቲ ባይታስ ኣይመችኣለይን ናይታ። ሕፅረታት ከ ኣለካ ግድን እዩ። ነዚ ሓቂ ሓገዝ የድልየካ እዩ። ኣብዚ ስነ ጥበባዊ ኣበርክቶ እንድዩ ንዝሰርሕ ሰብ ምትብብዑ ቀሊል ነገር ኣይኮነን። ንዘይሰርሕ ኢኻ ክስታይ ዝገብር ተፀባይ ትገብሮ እምበር ክሰርሕ እናሰርሐ ከሎ ሰብ ምድጋፉ ሲ ሓደ ካብቲ ባህሊ ናህና እዩ፣ ልምድታትና እዩ። ንዝሰርሕ ምትብባዕ ማለት እዩ። ንዓኻስ ምትብባዕ የድልየካ ኣሎ። በዚ ንሪኦ ዘለና እዚ ኩሉ መፃሕፍቲ ሲ ሰኣን ዓቕሚ ይፀንት ኣሎ ማለት እኮ እዩ። እሞ ኸ ምስ መልእኽቱን ትሕዝትኡን ገሊኡ እሞ ታሪኽና ዘለዎ ኸ እዩ። ናይ ውልቅኻ እውን ኣይኮነን እቲ ታሪኽ ብዓብዩ። ሕራይ ናብ ክስታይ ክንሰግር ሕጂ መፃሕፍቲ ፀኒሕና ኣለና። ናብ ፊልምታት ይኹን ናይ መድረኽ ይኹን ናይ ፊልም ድራማታት ከኣብኡታት። ሕጂ ፊልምታት ከም ዝበልኩ ከዓ እንቶይ ካብ መጨረሻ ደቂቕ ኢና ንጅምር። እታ ክስታይ እዚኣ ካብ ዶኩሜንተሪ እያ፣ ካብ ኩሉ ክስታይ ዝተዋፀት እያ። ከመይ ገይሮም ፊልም እያ እዚኣ? ኣዎ፣ ዓባይ። እዚኣ ሕጂ መዓስ እያ ተፃሒፋ? እዚኣ 96 ይመስለኒ፣ 96። ፊልም እያ እዚኣ? እዚኣ ፊልም እያ። ባዕልኻ ደሪስካያ? እወ፣ ድርሰት እውን ኣይኮነን፣ ዶኩሜንተሪ እንድዩ። ካብቲ ኣውፂናዮ ካብቲ ናይ ካልኣይ ኣብዮታዊ ሰራዊት ዶኩመንት። እቲ ዛንታ ናይቲ ኣዛዚ ጀነራል ሑሰን፣ ሕጂ ኣብ ስዑድያ ዘሎ፣ ናይ ኣብ ኤርትራ ዝነበረ ካልኣይ ኣብዮታዊ ሰራዊት ኣዛዚ ናቱ ዛንታ እያ። እቶም መኮንናት ከመይ ገይሮም ነቲ ሰራዊት ቅድሚ ኣብ ፍታሕ ኣምፂኦም ገለ ክሳይ ዝገብርሉ፣ ሰራዊት ኩሉ ምስ ጠፍአ ንሶም ሄሊኮፕተሮም ኣልዒሎም እዮም ሃዲሞም ከይዶም። ሓቀኛ ዛንታ እዩ። ኣብዚ ግዜ ውድቀት ናይ ደርግሲ ተኣኻኺቦም ሕጂ ኣብ ንሓድሕዶም ምክታዕ ነይርዎም። እቲ ጀነራል፣ እቲ ካልኣዩ ጀነራል ጅማል መን ሽሙ፣ ንሓድሕዶም ኣብታ መወዳእታ ደቂቕሲ ተኸዳዲዖም ነቲ ሰራዊትሲ ከም ዘለዉ ናይ ኣይዘከርዎን። ገዲፎሞ ነናብ ነጋሳ ጅማ ድዩ? ኖ ኖ ኖ ኖ፣ እዚ ናይ ትግራይ ሽሙ እዚ ካልኣዩ ዝክረልካ እታ እዩ። ኩሎም እቶም ጀነራላት ግን ዳሕራይ ተተሓሒዞም ዋላ እቶም ዝኣምኑ ዝነበሩ ብትሕቲኡ ዝነበሩ ሓሰን ድሕሪ ውቃው እዝ ምስ ተደምሰሰ እሱ ክስታይ ኮይኑ ነይሩ እንድዩ፣ ከምዚ ድስክልክል ኢሉ ነይሩ፣ መንግስቱ ብዙሕ ኣይፈትዎን ነይሩ። ድሕሪኡ ከይዶም እቲ ሰራዊት ኩሉ ህዝባዊ ግንባር ኮይኑ ይምሕርዎ እምበር 200 ገለን ሽሕ ምሩኽ ሰራዊት ጠንጢኖሞ እዮም ከይዶም። ሕጂ ኣብ መወዳእታ ሲ ዝገብሩኻ ሕሴን ድዩ? ሕሴን፣ ጀነራል ሕሴን። እሳ እታ ዶኩሜንታት ኩሉ ውፂና ካብ ክስታይ ሓንቲ ኣፍቃሪት ቆልዓ ነይራቶ፣ ምስኣ ዝተኣሳሰረ ዝበዝሕ ነገሩ ዋላ እኳ ናብ ክሳይ ተተወሰኾ ከም ናይ ኣርት ነገር መተኣሳሰሪ ገለ፣ ግን ንሳ ብክስታይ ዶክመንተሪ እያ። ንሳ ድሕሪኡ ናይ ዘገንፎ ነይራ። ናይ ዘገንፎ ከዓ፣ ዘገንፎ እዚ ናይ 70ታት መንእሰይ ዘይፈልጦ የብሉን። ዳርጋ መጠን በዓል ተኽልኪኤል ገብሩ፣ በዓል በረኸት ኣበርኪቱ እዩ በቲ ኣብ ምትብባዕ ሃገራውነት ኣብ ምውፃእ መንእሰይ። ቆቢዕ ናይ ሃይለ ስላሴ ገብር፣ መዓርግ ናይ ሃይለ ስላሴ ገብር፣ ኩርኩር ነይራቶ ንእሽተይ ይሕዝ፣ ኣብ ከተማ እናዞረ ንናፅነት ኤርትራ ሙሉእ መዓልቲ ክሰብኽ ውዕል። ሽዑ እቲ መንእሰይ ይኸይድ፣ ከምዚ መዓት ሰብ እዩ ዝእክብ ነይሩ ዘገንፎ። ዳሕራይ ክስታይ ኮይኑ፣ ኣብ ሕክምና ኣእምሮ ሕሙም እዩ ኢሎም መርፍእ ወጊኦሞ፣ ቁሩብ ክስታይ ኮይኑ። ክሳብ መወዳእታ፣ ክሳብ ዝሞት እውን እከታተሎ ነይረ፣ ኣነ ሪኦ ነይረ እቲ ሰብኣይ። ስለዚ እዚ ናይ 70ታት መንእሰይ ዘገንፎ ዘይፈልጥ ዳርጋ የለን፣ እሱ ዘይሕልፎ መልእኽቲ የለን። ሽኮርኩም ውሰዱልና፣ ጨውና ግደፉልና፣ ሃይለ ስላሴ፣ ኣቦይ ኣስገዶም፣ ገለ እናበለ፣ ገለ እናበለ። ኣንስቲ ከይተረፋ እየን ዕዳጋ ከይደን ዘንቢለን ከምዚ ሃህ ኢለን ጥምቶ ከምዚ መዓት ሰብ እዩ ዝእከብ። እወ፣ ዘገንፎ። እወ። እዩ ነይሩ። ሕራይ፣ ሚካኤል፣ ብመልክዕ ፊልም ክትቅይራ ዝደረኸካ ኩነታት እንታይ እዩ? ዘካየድካዮ መጽናዕቲ እንታይ ይመስል? እወ። ሕጂ ዘገንፎ ፍሉይ ተውህቦ ነይርዎ ናይ ግጥምን ናይ ገለን። ሕጂ እዚ ዝበልኩኻ ናይ ቁልዕነትና ግዜ ዝክሮ እየ ኣነ ንዘገንፎ። ዳሕራይ ቆልዓ እንድሕር ኮንካ፣ ትሕቲ 14 ዓመት ኪዱ ርሓቑ ካብ ጥቓይ ገለ ኢሉ እዋቓዕ እዩ። ይሃርም እዩ። ሕጂ ኩሉ ሻዕ ኣብ ልበይ ነይሩ። ዳሕራይ ተጋዳላይ ምስ ኮንኩ ከዓ ረኺበዮ። ሓደ ገጠር ሰፊሩ፣ ግን ዝሒሉ፣ ኩሉ ነገሩ እቲ ናይ ኣእምሮ ክስታይ ገይሩ ገለ መለ ረኺበዮ። እቲ ኣበርክቶስ ይገርመኒ ነይሩ። ኩሉ ኤርትራዊ ዝፈልጦ ኣበርክቶ እዩ ገይሩ ኣብ ምትስሳእ መንእሰይ። ግን ኣይ ከምቲ ክስታዩን ከምኡ ኮይኑ ናይ ኣእምሮ ሕማም ገይሩ ብዙሕ ደጋፊ ይብሉ። ሕጂስ ንእሽተይ መዘከርታሲ ተድልዮ እኮ እያ ዘገንፎ ኢለ ሓሲበ። በቲ ዝነበረኒ ዕድል ኣጋጣሚ ተጠቒመ ገይሩ፣ እዚ 96 እዩ። ኣይዋ። ገይረ ንሳ ሰሪሐያ ወዲ ኣሰናይ ዳይረክት ገይርዎ። እወ፣ ካበይ ረኺብካ እቲ ክትሕግቦ ነቲ ሓበሬታ? ደቂ ሓዉ ኣለዉ፣ ደቁ ኣለዉ። ዝኾነ ኤርትራዊ ከዓ፣ ዝኾነ ሓቲትካ ኣብ ፍሉይ እዚ ናይ ኣርት ዝንባለ ዘለዎ ሰብ ከዓ ብዛዕባኡ ሓበሬታ ዘይህበካ የለን። ዝኽሩ ጥራይ እዩ ዘገድሰኒ ነይሩ። ነቲ ዝኽሩ ሽዑ ቀያይረ፣ ኣለጋጊበ እታ ዛንታ። ንመን ረኺብካ? ኣበይ እዮም ዘለዉ እቶም ስድራ? ስድርኡ ሓደ ዓይነ ስውር ይመስለኒ፣ ወዲ ሓዉ ነይሩ ኣብዚ ኣስመራ? ሳንታ ፋሚልያ፣ እወ። ገለ ንዕኡ ባታልያኖ። እወ። ረኺበ። ሓደ መምህር ነይሩ፣ ክልተ ሰለስተ ኣንስቲ ነይረን፣ ገለ መለ። ኮሊለ ብቐረባ ዝፈልጥዎ፣ እዚ ንእግሪ መንገዲ ዝፈልጦ ሰብ ግደፎ ድብለካ ልዕል ተቢልካ ኣሎ። ሽዑ ዋላ እቲ ክንሰርሓ ከለና ኣብቲ ከባቢ ካልኣይ መደበር ፖሊስ፣ እቲ ስራሕ ገለ ኣነ ብዙሕ ግዜ ስራሕ ይወፍር ነይሮም ሰብ። ሽዑ ምስ ከድኩ እውን እቲ ሰብሲ ገሪምዎ እዩ ዝሪኦ። ኣታ መን ዘኪርኩሞ፣ ከመይ ጌርኩም ነዚ ገለ መለ እዚ ኢሉ ጠጠው ኢሉ እቲ ሰብሲ። ሽዑ እቲ ዝኽራ መሊሱ ይሕደስ። ኣብ ልቢ ነብሲ ወከፍ ኣሎ፣ ግን ከመይ እወፅእ፣ ከመይ ገይሩ ይመፅእ እዩ ዘይተፈልጠ ነይሩ። ከምኡ ተሰሪሓ። ከመይ ነይሮም እቶም ተዋሳእቲ? በዓል መን እዮም እስኪ? ወዲ ኣሰናይ ዳይሬክተር ነይሩ። ፍረ ሚናጦስ ይመስለኒ ስኢልዋ። ተዋሳእቲ ከውሒ እዩ፣ ምስቲ ጭሕሙ ከውሒ ገረመስቀል ኪዳነ። ንሱ እዩ ክስታይ ኮይኑ፣ ዘገንፎ ኮይኑ፣ ገለ መለ። ጽቡቕቲ ነይራ፣ ጽቡቕ ነይሩ። ክንደይ ግዜ ወሲዳትልካ ትደርሳ? ናይ ዘገንፎ? ከም ዝበልኩኻ ምስቲ ኣርቲክላት እናማላእካ እንዲኻ ሎሚ በዚኣ እናሓለፍካ፣ ናይ ዘገንፎ በዚኣ ንእሽተይ ማቴርያል ትምልእ። በዚኣ ትሓልፍ ከኣ ናይ እታ ኣርቲክልካ ከኣ ንእሽተይ ትምልእ። እናኣከብካ ኢኻ ትኸይድ እቲ ማቴርያል። ሽዑ እቲ ተኣኪብካ ኣኪብካ ትሰርሐን ስለ ዝኾነ ልክዕ ከምቲ እዩ ክትብሎ ኣይትኽእልን። ኣበይ ኣላ ሕጂ እዚኣ ክትርከብ ትከኣል ዶ እዚኣ ኸ? እወ፣ እወ። ዘገንፎ? ዘገንፎ ትብል እያ። ኣላ። ኣበይ ትርከብ ትከኣል ክርእይዋ ዝደልዩ? ኣነ ዶ ከምፅኣልካ? ኖ፣ ንሓፋሽ እምበር። ሓፋሽ ዲኻ? እወ። እዚኣ እውን ዓቕሚ እንተተረኺቡስ ክትዝርጋሕ ትኽእል እያ እንደገና። እወ፣ እወ፣ ዝርጋሕ፣ እወ። እወ። ደሓን ነዚ ዝከታተልዎ ዘለዉ መቸም እቲ ንብረት ንብረት ናይ ህዝቢ እዩ። እወ። ቀሊል ነገር ስለ ዘይኮነ እዚ ቀሊል ኣይኮነን። እንታይ ግን መመልሲ ረኺብካላ ዘገንፎ? ዘገንፎ ከም ዝበልኩኻ እዩ። እቲ ሰብ ምዝካሩ ጥራይ፣ ነቲ ዝኾነ ዝርኢ ሰብሲ፣ እቲ ሰብ ምዝካሩ ጥራይ፣ እቲ ኣኽብሮት ክትህቦ ከለኻ ነቲ ሰብ ምርኣዩ፣ መሊሱ እዩ ነቲ ሃገራዊ ስምዒቱ ክስታይ ዝገብሮ። ኣታ ተዘኪሮም እባ እንቋዕ እባ ትርጉም ዘይብሉ ኮይኑ ነገር ሳብ እንኳ ኣይተረፈ ዝብል ስምዒት ኣሎ። ናይ በዓል ዘውገ መንፈስ ጽሉላት እናመሰሉ ብጥዑያቶም ከለዉ እዮም ማእለያ ዘይብሉ ስራሕ ሰሪሖም። ኣብ ፈቐዶ ቤት ማእሰርቲ ከይዱ ኣብኡ ኣውፅዎም እናበለ፣ ኣብ ዝተኣሲሮም ዘለዉ ከምዚኦም እናበለ ከም ዝብለካ፣ እቲ ወርቅና ሰም ብሉ መሓራቲ ሕቡእ ነገር፣ እወ፣ ጨውና ክንዲ ሽኮርና፣ ሽኮርኩም ውሰዱልና ገለመለ እናበለ ዝገብሮ ገለመለ። እቲ ግዜ ሕጂ ምስ ተቐየረ ክትሪኦ ከለካ ሕጂ ብዚ ናይ ክስታይ ዓለም ኮንካ ትርጉም ዘይብሉ ክኸውን። ከመይ ስለምንታይ ክንድኡ ሃለኽ ንእሽተይ ስራሕ ኣቢሉ ዲጂታል ገይሩ ገለ ዘይ ክብለካ ክእል። ኣብቲ ዝነበረ ዝሓለፈ 30 ዓመታት ግን እዚ ዕድል እዚ ስለ ዘይነበረ እቲ ሰብ ክፅዕር እዩ ነይርዎ ክሳብ ደም ዝነብዕ። ሕጂ ብዙሕ ኮፍ ኢልካ ዝስራሕ ነገር ኣሎ። ሕጂ ከምኡ ኮምፒውተር ኣሎ፣ ገለ ኣሎ። ነገር ኣሎ ሕጂ። እወ። ክሳዕ ክንደይ ጽሙድ ነርካ ሚካኤለ፣ ዝቐሊል ነገር ኣይኮነን። ሕጂ ከመይ ኣሎ እቲ ናይ ምጽሓፍ ተበግሶታትካ ከመይ ኣሎ? ሕጂ እጽሕፍ እየ፣ ገጠር እየ ዝበዝሕ ግዜ ኮፍ ዝብል። ግን መነጽር ገለ ኣለካ ዶ? ኣዚዞምልካ ዶ? እወ፣ ኣዚዞምለይ። ሕጂ ኣጋጣሚ ከም ዝበልኩኻ እዚ ክስታይ ምስ ኮነ ሽኮር፣ ከቢድ ሽኮር ኣነ ይፈልጥን እየ ነይረ፣ ጸኒሕኒ ከቢድ ሽኮር እዩ። ነዚ ዓይነይ ኢለ ምስ ከድኩ ዳርጋ 700 ብኣምቡላንስ እየ ከይደ፣ ብክስታይ እየ ከይደ፣ ብኤመርጀንሲ እየ ከይደ። ሕጂ ንሱ ከምቲ ቀደመይ፣ ቀደምሲ 10 ሰዓት ኮፍ ኢለ ክጽሕፍ ይኽእል ነይረ። ሕጂ ግን ከምቲ ቀደም ንእሽተይ ትንቀሳቐስ ኣለካ፣ ምገብካ ኣለካ ንእሽቶ። ምገብ ኣለካ ንእሽተይ ትበልዕ ኣለካ። እቲ ህይወትካ ሲ ዳርጋ ከምዚ ኣርቲፊሻል ነገር ክትበልዕ ጥራይ ትነብር። ከምኡ ኮይኑ ይስምዓካ። ይስምዓካ። ተንብብ ዲኻ ሕጂ? ትንባብ ከ? እወ፣ ንባብ እንዲ እሞ እቲ ዓይንኻ ግደፍ እዩ ስለ ዝብለኒ እቲ ሓኪም። እምበር ዝኾነ ጭራም ጋዜጣ ከምዚ ከይሓዝኩ ኮፍ ኣይብልን እየ። ከምዚኣ ከንብብ ሲ ክስታይ ገይረ እየ ነይረ። እስኪ ናብተን ብሳንዲያጎ እስኪ ጥበቡ ድያ ትብል ነይራትካ ሓንቲ እዛ ቆናኒት። እሳ እንታይ ኣርእስታ? እስኪ ብዛዕባን ኮሜድያዊ ኣበርክቶታት እውን ኣለካ። ብፍላይ ምስ ሳንዲያጎ ዝሰራሕኩም ሳንዲያጎ ኣለኒ ብዙሕ። ስራሕ እስኪ ኣዘኻኽረና። ጥበቡ ትብል እንታይ እያ? እወ፣ ንኣብነት ጥበቡ ሕጂ ሓደ ሰብ እዩ፣ ሰብ ቀቲሉ ሲ ናብ ቤት ፍርዲ ቀሪቡ። ሕጂ እቶም ልብወለድ ድዩ ዋላ ሓቀኛ? ልብወለድ እዩ። ኮሜድያ ግን፣ ኮሜዲ ስለ ዝኾነ ኣብ ቤት ፍርዲ። ሕጂ እሶም ኣየቕርቦምን እዩ እቲ ዘረባ ንሱ። እሱ ትምህርቲ ይብሉን እቲ ቀታሊ ሰብ። እቲኦም ግን ደያንዮም ሕጊ ይፈልጡ እዮም፣ ገለ ፈልጡ። እሞ እስኻ ከምዚ ንክስቶ ክትቀትሎ ከለኻ ምሽ ብሎ በቶም ቀታሉ ንዕኡ ዜና ኮኖ። ሞይቱ ድዩ ክስቶ? ኤይ፣ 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 የውፅኦም ካብቲ ኮሜድያዊት ዘኪረያ። ካብቲ ሙድ የውፅኦም። ካብቲ ርእሲ ጠቕሊሉ እዩ ዘውፅኦም። ምስራሕ ከም ዘይክእሉ ይገብሮም። ስለዚ ዋላ ዝኾነ ሰብሲ ናቱ ንእሽተይ ተውህቦ ኣለዎ እያ እታ መልእኽቲ። ስምዒት ክቕይር ዝኽእል ኣለዎ። እዚኦም ሰለስቲኦም ኮፍ ኢሎም ኣለዉ። ሰለስቲኦም ገለ እሞ እቲ ክትቀትሎ ከለኻ መን እዩ ቀቲልዎ? ተቐቲሉ ድዩ ወዲ ክስቶ ሓወይ ደይበጻሕኩ እኳ ሓዘን ኣብቲ ቤት። ወይ ንስኻ ቀቲልካ እዩ ወይ ንስኻ ቀቲልካ እዩ ዝበሃል ዘሎ። እሱ ካልእ ንዕኦም እናገበረ እናቐየረ እናቐየረ ዓረብ እዩ። ጥበቡ። ካልእ እውን እዛ ሳንዲያጎ ዝዋስኣ ቆናኒ ኮይኑ። ዓቢ መስፍሕ ሒዞም ዝዋስእዋ ንሳ ኮሜድያ እሳ። ጸጋ ኮሜድየን ንሳ። ምህዞ ድያ እሳ? ናትካ ምህዞ እያ? እወ፣ ናተይ ናተይ ናተይ። እስኪ ቁሩብ እስከ ዘኻኽረና። እወ፣ ንሕና ከም ስራሕሲ ሕጂ እታ ቆናኒት፣ ዝቐምቃማይ ናይ ዕላል ሰብ ኢና ንገብሮም ንሕና። ኢና ንገብሮ ናይ ዕላል ጥራይ። ኣብኡ ዘሎ ቁም ነገር ካልእ ነገር እዩ። ሕጂ ሰብ ሜትሮን ፈረቓን ይኹን መስፈ ሒዛ ጥራይ ምስ መፀት ክትዘውር ከላ ዓብዪ መስፈ፣ ኩሉ ግዜ ከምቲ ናይ ዜና ሕግና ግልባጥ እዩ። እቲ ከልቢ ነኺሱ ዘይኮነሲ ሰብ ነኺሱ እዩ። እቲ ኮሜዲ ከዓ ዝበዝሕ ከዓ ዘይንቡር ነገር ክኸውን ከሎ እዩ ኮሜዲ ስሕበካ ዝመፅእ። ሕጂ ናብኡ ዘድሃበት እያ። ክሳዕ ሕጂ ፈትዎ እዮም እቶም ተዋሳእቲ፣ ዓበይቲ ተዋሳእቲ እዮም። በዓል ፅማቐ፣ ሳንዲያጎን ፅማቐን ከዓኒ የፐ ወዲ ጎቦ ትብል ተዋስኦ ነይራትና፣ ዓባይ ትርጉም ናይ መምህር ኣማረ ናይ መምህር ኣማረ ወልደስላሴ፣ ናትና ናይ ማሕበርና እያ ግን ገለመለ። ሽዑ እቲ ስራሕሲ ብኩሉ ሸነኹ እዩ ክሳይ ዝስራሓሉ ነይሩ፣ ዝጉየየሉ ነይሩ። ሳንዲያጎ እውን ኩለን እተን ዝገበረን ናይ መድረኽ ክሳያት ኮሜድታት፣ እተን ትሑዛት ኮሜድታት ብሙሉአን ክሳይ ኢና ጌርና ኣሎ። ሰሪሕና ገለመለ ሂብና፣ ኩሉ ሰብ ዝፈልጦ ነገር እዩ ማለት እዩ። ከመይ ርክብኩም ሳንዲያጎ? ኣበይኹም? ሕጂ ኣነን ሳንዲያጎን ማሕበራዊ ጉዳይ እንዲ ነይሩ፣ ኣንጎሶም ማሕበራዊ ጉዳይ ነይሩ፣ ሳንዲያጎ ሕክምና እዩ። ሕጂ እሶም ክልቲኦም ቅርበት ጸኒሕዎም። ምስ ኣንገሶም ከዓ ቀዲመ ፋለጥ ነይረ ናብቲ 80ታት። ሕጂ ጠዋሊ ቅድሚ ናፅነት ዘሎ ግዜ፣ ድሕሪ ናፅነት ዘሎ ግዜ፣ ሽዑ ንዓመቆ ናብ ስድራ ቤት ኣትዩ፣ ብልግነት ናይ ኩሎም፣ ሕጂ ብልግነት ኣለኒ፣ ናይ ኩሎም፣ ናይ ሳንዲያጎኦም፣ ናይ ኣክሉኦም፣ ናይ ገሊኦም ገሊኦም። ካብ ብኸምኡ ተኣታትዩ፣ ብፍቕሪ፣ ብዓሚቕ ፍቕሪ፣ ብሕውነት ገለመለ ኢና ንኸዶ ነርና። ሕጂ እቲ ግዜ ኮይኑ ግን ኩልና በበይንና። እዋ። ባዕልኻ ትዋሳእ ዶ ዋላስ ምጽሓፍ ጥራይ? ኣይዋሳእን እየ። ወላ ዝፈተንካ የለን ክትዋሳእ? እዋ። የለን። እዋ። የብለይን እቲ ዝንባሌኡ። ከም መራሕ መድረኽ ሓጺር ግዜ ፈቲነ ነይረ። እዋ። ስቕ ኢሉ መዕለሊ ኮነና ኣብ መድረኽ፣ ዓብዪ መድረኽ ሓደ መዓልቲ ኣጋጢሙ፣ ሮራ መንሳዕ እዩ፣ ደድሕሪ ናደው። ሕጂ ኣነ ኣናውስ ክገብር፣ ኣናውሰር ኮይነ መድረኽ ክኣቱ ነይሩኒ። ዳሕራይ ወዲ ወረምበራስ ጸዊዕኒ፣ ኣቺለ እዩ ዝብለኒ። ኣቺለ ንዓማ ሓንቲ ክስታይ ክነግረካ ኢልኒ። ሓንቲ ዕላል መስሓቂት ክነግረካ እሞ ክትነግሮ ንህዝቢ ኢልኒ። እንታይ ቦሮምቤ ኢለ፣ ወዲ ወረምበራስ ፍጹም። ዳሕራይ ሕራይ ኢለዮ ከይደ ምስ ከድና፣ ሓንቲ ዓዲ ሲ ህበይ ኣሸጊርዎም፣ እኽሎም ዕፉኖም ገሊኦም እናበልዐ። ሽዑ ሓደ ለባም ሰብ ተረኺቡ ኢልኒ፣ ከምዚ ከማይ ኢልኒ፣ ንዑ እዩ፣ ንነብሱ እዩ። እብሎ ኣለኹ። እብሎ ኣለኹ። ተረኺቡ ስታይ ኢሉ ሽዑ፣ እሞ ንሕና ሓንቲ ህበይ ንሓዝ። ምስ ሓዝናያ ነዛ ህበይ ንቕለጣ ቆርበታ። ከይቀተልና፣ ከይሞተት ከላ። ሽዑ ንስደተን ኣብተን ኣሕዋታ። ሽዑ እሳተን እንታይ መጺኣትና ክብላ፣ ክሃድማ እየን። ንሳ ክትከይድ ክትብል፣ ሽዑ ክጠፍኣልና እየን ኢልዎም። እቲ መኻሪ እዩ። እወ። እዚ ከምኡ ዝበለ እዚ ለባም ከምዚ ከማኻ ድዩ ወዲ ወረምበራስ ይብሎ። እወ። እወ፣ ከማይ ለባም ገለ ይብለኒ። እሞ ሕጂ እንታይ ክብሎ ነዚ ኦድየንስ ይብሎ። ከምዚ ኸዓ እቲ ወቡ ኸዓ ተጨጭቑ እዩ፣ በራጊድ እየን መሊኦንኦ። ዳርጋ 10,000 ክኸውን እዩ እቲ ተዓዛባይ። እንታይ ክብሎ ነዚ ይብሎ። ከምኣ ትብሎ ሽዑ ጥቑ ክስሕቕ እዩ፣ ድዋሕ ክብል እዩ ሰብ ኢሉኒ። ሕራይ ኢለ በይነይ ኮፍ ኢለ ሕስብ ምስ ኣበልኩ፣ ዋእ፣ ንቆርበታ ቀሊጥዋስ ህይወት ክትህሉ ይትኽእል እያ እዚኣ ከመይ ገይራ ትህሉ? ኣነ ቁሩብ ዶ ሞዲፋይ ክገብራ ኢለ ሓሲበ። እወ። ሽዑ ከይደ መድረኽ ኣትየ። እታ ዓዲ፣ ሓንቲ ዓዲ ከምዚ ህበይ ደውሻቶም ከምዚ ገይራስ ሓደ ለባም ሰብ ከኣ ከም ሓደ ዝፈልጦ ሰብ ኣሎ ኣነ፣ ሓደ ለባም ከኣ ኣማኺርዎም። እንታይ ኢልዎም? ሓንቲ እሞ ንሓዝ፣ ሽዑ ጻዕዳ ነጸላ ኣምጺና ንሸፍና። ባዕልኻ ኢኻ ሞዲፋይ? ኣነ ኣብታ መድረኽ እየ ዝገብራ ዘለኹ። እወ፣ እወ። ሕጂ ንሸፍና። ሽዑ ጻዕዳ ነገር መጺኣትና ኢሎም፣ እሳ ናብ ኣሕዋታ ክትከይድ እያ። ንሶም፣ እቲኦም ከኣኒ በቲኣ ክሃድሙ እዮም ይብል። ወላ ሓደ ሰብ ግኢዝ ዝበለ የለን። ጊጽ፣ እዛ ጊጽሲ ሓደ ሰብ ጊጽ ኣይበለን። ሓንቲ ተስሕቕ ኣይኮነትን። ኣነ ንዑ እወ። ተረኣኹ ዝእቶኒስ ዋላ ሓንቲ ከምዚኣ ኢሉ። ሽዑ መጽየ። መጽየ በድሕሪ መድረኽ መጽየ። ኣቺለ ንዓሞ እብለኒ፣ ንሕና ጠጠቢሕና ንበኩም፣ ንስኹም ክዳን ትኸድንዎን፣ ከመይ ጌርኩም ክስሕቁ? በልዎም ዘሎ። ወዲ ወረምበራስ ይጽበየኒ ዘሎ። እሱ እንዲ ነጊሩኒ። ሽዑ ትዋሕ ኮይኑ። በቃ፣ ሽዑ ትዋሕ ኮይኑ። ንሕና ቀቀሊጥና ሒዝና ንህወኩም። እወ። በዓል ኣቺለ ኸዓ፣ ዲኤለ ጀለብያ ገለ ከዲብኩም ከመይ ገይሩ ክሳብ? ኢለ በቃ። ወይ ባዕልኻ ተምጽኦ መዘዝ ኮይኑ። እወ። ወይ ተጠብቆ ዝበልካ ከም ዝበልካ ብኣንጻር ድዩ? እወ፣ እወ። እሞ ሎሚ ደራስን ጋዜጠኛን ሚኪኤል በርሀ ሎሚ ካልኣይ ክፋል ኣብዚ ክንዛዝም ኢና። ኣብ ሳልሳይ ክፋል የራኽበና፣ ሽዑ ኸዓ ተዳሊኻ ምጻና። ንሎሚ ኣብዚ ክንዛዝም። ሕራይ፣ ክብረት ሃበለይ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ምስ ገዲም ጋዜጠኛን ስነ ጥበበኛን ኣቶ ሚካኤል በርሀ ናይ ነካይዶ ዘለና ካልኣይ ክፋል ኣብዚ ንዛዝም ኣሎና። ኣብ ሳልሳይ ክፋል የራኽበና። ኣብዚ ዝቐርብ ዘሎ ትሕዝቶ ዘለኩም ርእይቶ ካብ ምክፋል ድሕር ኣይትበሉ። እዚ ትሕዝቶ እዚ ቀሊል ኣይኮነን። ብዙሕ ቁም ነገር ዘለዎ ዕላል እዩ። ንኻልኦት ሼር ኣብ ምግባር፣ ሳብስክራይብ ኣብ ምግባር ድሕር ኣይትበሉ እናበልና ንሰናበት ኣለና። ዕድመን ጥዕናን ንምነየልኩም። ሰላም።